ሓራይ ኣበይ በጺሕና ኣለና መዌ ሕጂ? ሕራይ ሕጂ መንገድና መስመር ዳዕሮ ሓሙሽተ ሒዝና ኣለና። እዚኣ ኸዓ ቅድሚኣ ትርከብ ዳዕሮ ኣፍሪቃ ማለት እዩ። ዳዕሮ ቅድሚ ዳዕሮ ኣፍሪቃ ምባላ ግን ዳዕሮ መካኒኮ እያ ትበሃል ነይራ። ብምንታይ ዳዕሮ ኣፍሪቃ ኢሎማ? ዳዕሮ ኣፍሪቃ መበሊኣ ምኽንያት ከኣ ካብ ኣፍሪቃ ምሉእ ተኣኪቦም ኣብዚ ሓደ ግዜ ኣኼባ ገይሮም ነይሮም ኣብዚ ተኣኪቦም። ድሕሩ ዳዕሮ ኣፍሪቃ ተባሂላ ማለት እዩ። ክሳብ ሕጂ ብዳዕሮ ኣፍሪቃ እያ ትጽዋዕ። እወ፣ ክሳብ ሕጂ ዳዕሮ ኣፍሪቃ እያ ትጽዋዕ ዘላ። እዚ ኩሉ የማንና ጸጋምና ዘሎ ዳዕሮ ከኣ ካብዚ እንደው እንዳበዝሐ ዝኸይድ ትሪኦ ዘላ። ቆላቁል ኣሎ። ቆላቁል ኣሎ። ሊዓው። እዚኣ ቆላቁል ንሃንሰ መስቀለ ሆይ ሆየ ካብዚ ድዮም ትጥቀሙ? እወ፣ ካብዚ ኢና ንጥቀም። ምስ ነቐጸ ባዕሉ እዩ ዝነቅጽ። ነቅጽ ባዕሉ፣ ካብቲ ዝነቐጸ ኸዓ ኣብኡ ትሰልዖ ማለት እዩ። ብዓብዩ እቲ እንዳተጠንቀቅካ እቲ ናይ ሚኒስትሪ ሕርሻ ኣዋጅ እንዳኽበርካ እዩ። ይነቅጽ ግን ኣብኡ ከሎ ነቲ ዝነቐጸ ጥራይ ኢና ንወስዶ ማለት እዩ። ዝነቐጸ ጥራይ እዩ ዝውሰድ። ዋ፣ ማይ ሃሪሙ ድዩ ለንቅነ? ማይ መዓት ማይ ንህለ እዚ መኪና። ማይ ለዘበን ክረምቲ ኣዝዩ ጥሉል ክረምቲ ስለ ዝነበረ ገና ወሓዚ እዩ ዘሎ፣ ትሪኦ ገና ኩሉ ወሓዚ እዩ ዘሎ። በዚ ልዕለና ኣላ ኸዓ ንእሽተይ ዲጋ። ዲጋ ኣላ ብላዕሊ። ኦኬ። ሕጂ ኩሉ ማይ ይውሕዝ እዩ ዘሎ። በቃ ኣዝዩ ክሊዓው እዩ። ከምኡ እውን ዓበይቲ በዓትታት ኣሎ ኣብዚ ትሪኦ ዘለኻ። ዓበይቲ ደናጉላ በዓትታት ኣለዉ፣ ዓበይቲ በዓትታት። ካብ ዝቕጽል ምስ ኣበልና ክሳብ ኣደ ማርያም ትበሃል ኣላ እዛ መንገዲ። ኣብቲ ከባቢ ከዓ ክሳብ ስድራ ክዕቁብ ዝኽእል በዓትታት ኣሎ፣ ዓበይቲ በዓትታት። ስድራ ሙሉእ፣ እወ። ባዕሉ ብተፈጥሮ ባዕሉ ከምኡ ባዕሉ ማለት ባዕሉ ብተፈጥሮ። ኣዝዩ ሰሓብነት ኣለዎ ብጣዕሚ። ሓራይ ንእግረ መንገድና መዋእል ኣብዚ ከባቢ ዘሎ ዓድታት ከዓ እናጠቐስካልና ተኸድካ ጽቡቕ እዩ። እወ፣ እዚ ሕጂ በዚ ንኸዶ ዘለና፣ በዚ ድሕረና እታ ደግራ እዛ ዝጸናሕናያ ማለት እዩ፣ ደግራ እያ እዚኣ ድሕረና ንየማንና ንገድፋ ዘለና። ኣዎ፣ ብኔው ጽርግያ ዝነበረት ማለት እዩ። ብጽርግያ ኣቲናያ፣ ሕጂ ከዓ በዚ ብድሕሪኣ መጺና ኣለና። መንገዲ ንበዓል ኣኽሩር፣ ሔቦ፣ ዓዲ ፍኒ፣ ዓዲ ቁንጺ፣ ሚዔላ ዝወስድ መስመር እዩ እዚ። ብኡ ኣቢሉ ኸዓ ኣብ ሚዔላ በዓል ኣባሓኒ ትፈልጦ ትኸውን ኸዓ። ኣባሓኒ ማለት ኣብ ኤርትራ እታ ካልኣይቲ ዝነውሐት ጎቦ ማለት እዩ። እወ፣ ብኡ ኣቢልካ በዓል ዓድታት ኣሎ፣ በዓል ማሕፊድ ዝበሃል። ብኡ እውን መንገዲ ንባጽዕ። በዚ ትቆርጽ ኢኻ? መንገዲ ኣሎ። እወ። በዚ ትቆርጽ ኢኻ? እወ። ብጦርዓ ማለት እዩ። እወ፣ ማሕፊድ ጦርዓ እሱ ማለት እዩ። እወ። ብኡ ኣቢልካ ንባጽዕ ትቕጽል ማለት እዩ። እዚኣ ናይ ምስ መሬት ዳርጋ ዝለገበት እያ መስለኒ። መታሓታ ንዓ ተመሳስል እምበር ኣይኮነትን። ሕጂ ቀሪብናያ ኣለና። እሳ ኣዝያ ዓባይ እያ። እወ፣ ብዙሓት ጨናፍር እዩ ዘለዋ፣ ዓባይ እያ። ብጣዕሚ፣ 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 ብጣዕሚ። ሓንቲ ገረብ እውን ኣበይ፣ ኣፈ ታሪኽ ድዩ ገለ ኣበይ ቦታ እየ ክፈልጥ ኣይክእልኒ። ዳሕራ 12 ትበሃል ኣላ ዳ? እሱ ኣብ ንኡስ ዞባ ሰንዓፈ እዩ። ኣብ ንኡስ ዞባ ሰንዓፈ እዩ። ሓንቲ ጨንፈር ሎሚ ወርሒ ትፈሪ፣ በብወርሒ። ሓንቲ በብወርሒ ትፈሪ ጨንፈር ኣላ። ኣብ ሰንዓፈ እዩ ምሽ? ኣብ ሰንዓፈ በብዓመት። ንኡስ ዞባ ሰንዓፈ። እወ፣ እዚኣ ዳዕሮ ሓሙሽተ ተዘይተጋጊ። እዚኣ ዳዕሮ ሓሙሽተ። ኣይዋ፣ እዚኣ ዳዕሮ ሓሙሽተ እያ። ዋላ በታ 5 ቅርሺ ኢና ዳርጋ ሒዝናያ። ልክዕ ሲ። ዋው። ዳዕሮ ሓሙሽተ በጺሕና ኣለና። ዝተፈላለዩ ክቡራት ተኸታተልቲ ይመጽዎ ዶ? ብጣዕሚ። ኣብዚኣ ንቱሪዝም ምችእቲ ዝኾነት ቦታ እያ፣ ጽብቕቲ እያ። ዳዕሮ ሓሙሽተ። ዳዕሮ ሓሙሽተ ብኣካል ተራኺብና ኣለና ሎማዓንቲ። ዳዕሮ ሓሙሽተ ማለት ኣብ 5 ናቕፋ ዘላ ዳዕሮ ማለት እዩ። ብጣዕሚ ዋው! እምቧ፣ ክንምንታይ ሸፊና ኣላ እዚኣስ? ኣብዚ ደኣ ሙሉእ መዓልቲ ደቂስካ ትውዕል ትኸውን እምበር። ብጣዕሚ፣ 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 ብጣዕሚ። እዚኣ ዳዕሮ ሓሙሽተ እያ። ትሕኮር ዶ እዚኣ? በየን ሓውራ? በዛ ጉንዲ ተሓዊርካ ኢኻ ትኸዳ ኖ? በየን ኢልካኒ? ብኣ ጌርካ ደይ። በዚኣ ጌርካ ናብቲኣ? ብኣ ኣቢልካ ደይካ ናብዚኣ፣ ናብዘን ጨናፍር ትመጽእ። ክፍትና እየ፣ ምናልባት ተኽኢለያ ማለት እዩ። እማ ሓንሳብ በትሪ ትሕዘለይ በትሪ? ኣረ፣ ዘተ። ዳዕሮ ሓሙሽተ። ኣብ ዓድና እኮ ዳዕሮ ማይ ደገ ትበሃል ሃላ እንድያ። ንሓኹራ ነይርና ኢና። እዚኣ መደያይቦ ኣለዋ ድዩ? ኣቢልካ ድዩ? ጽቡቕ ከይድካ ኣለኻ። መጺኻ ትፈልጥ ኢኻ ቅድሚ ሕጂ። በዚ ይመጽእ እንዴ? ከምዚ መርዓታት ገለ ከጻወት ኢለ ይመጽእ እንዴ? ግን ኣብዚኣ ኣላጊሰያ እውን ኣይፈልጥን እየ። እዚኣስ ኣይሓኹራን እየ መስለኒ። ዘይትኽእላ ተኾንካ እንዳፈራህካ ኣይትደይባ። ተመለስ። ትትረፈኒ ዶ? ንዓ በዚኣ ከደይ በቃ። ክሳብ ትኣምን ኪድ፣ ካብ ዘይትኣምን ተመለስ እዩ። ክሳብ ዝኣመንካ ኪድ። ካብ ዘይኣመንካ ተመለስ። ካብ ዘይኣመንካ ተመለስ እዩ። ክቡራት ተዓዘብቲ፣ ኣብያትኒ መምለሲ እውን ኣይረኸብኩላን ዘለኹ። ኣነ ክፍትን እየ ሓሲበ ነይረ። ኮይኑ ግን ኣጋጣም ኣይከኣልክዋን። ከባድ እያ። በዚኣ ስጋዕ ኣብቲ ፍርቂ በዚኣ ገይረ እየ ከይደ ሓሲበ፣ ግን ኣጋጣም ሸተት ኣለዋ። እቶም ልምዲ እውን የድልየካ እዩ። ንሓኩር ነርና እና ግን እታ ናይ ዓድና ጥዕምቲ እያ። እዚኣ ግን ከባድ እያ። ሓኩር ሓሲበ ክፍትን ኣይተኻእለን። በዚኣ ክትድይባ ዲኻ? ብኣስ ክፈትን። በዚኣ ሳብያትካ። በዚኣ እማ ከመይ ክትከውን እያ ወዲ? እቲ ነብስኻ እንዲኻ ክብድ ኢሉ ቁሩብ። ምኽባድ ደይኮነስ ዝል ኢለ እንዲየ ክሓኩር ሓሲበ፣ ግን ትሒታ ኣላ ብጣዕሚ። በቃ። ሓኺርናያ። ዳዕሮ ሓሙሽተ። በዚኣ ብእግርና ምኸድና። ትኸይድ ዲኻ ብእግርኻ? ትስቀላ ዲኻ እዚኣ? ንፋስ ሰይሰይ የብለና ኣሎ እምበር። ኣዝዩ ዓቢ ጉንዲ እዩ። እዚ ሕጂ ንቑጽ ድዩ እንታይ እዩ? ዳዕሮ ሓሙሽተ። ቁርብተይ ሓፊሰ ኣለኹ መስለኒ። ሓቀይ? ቀደም ተሓኽርዋ ዝነበርኩም፣ ኣብዚኣ ትጻወቱ ዝነበርኩም፣ ኣግዲዐኩም። ዋላ መተዓቢተይ ከኣ ኣብታ ዳዕሮ ማይ ደገ ሰለል ንጻወታ ዝነበርና ቀደም፣ ነዚኣ ክሓኹራ ኣይከኣልኩ። ብኔው ሸተት ባዕሉ እዩ ሰይሰይ ዘብለካ በቃ። ኣዝዩ ደስ ዝብለካ። ዋው። ቤላ እዩ። ኣብስ ሙሉእ መዓልቲ ትውዕል በቃ ኣይርድአካን እዩ። ሕጂ ኣነ እታ ናተይ ሓሳብ ዘላ እዛ በትሪ እዚኣ ሓዘለይ። ኣነ እዚኣ ሓሳብ ናተይ ዘላ እንታይ እያ? ኦኬ። እዚ እቲ ክብደት ስለ ዘለዎ እዩ እምበር። ከምዚኣ ኢለ ክኸይድ ደልየ ዘለኹ። ከምዚኣ ኢልካ፣ እ? እንዳሓዝካ፣ እንዳሓዝካ፣ ሕጂ እዚ ጫፍ ስለ ዘሎ፣ ጫፍ ስለ ዝጸናሕኩ ሰይሰይ ክብል መዓት እዩ። ኣብዚ ግን ምስ ዳዕሮ ሓሙሽተ። ናኪ ተራኺብና። ሕጂ እዞም ዝመልኽዎ እዚ ኖርማል ብእግሮም ገለ መለ እዮም ዝኸድዎ ዝኾኑ። ጥራሕ እግሮም ገለስ ኖርማል ክኸድዎ ኾኑ። ኣብ ናቕፋ ጥራይ ንርእየኪ ዝነበርና፣ ኣብ ባጤራ ብኣካል ተራኺብናስ። ሰኣለላ ከማን በቒዕና ማለት እዩ። ስለዚ እዚኣ ዳዕሮ ሓሙሽተ ትበሃል፣ ኣብ ሓሙሽተ ናቕፋ ዘላ እያ፣ ከምቲ ኣቐዲመ ክብለኩም ዝጸናሕኩ። ቀደም ከኣ ቅድሚ፣ ቀደም ከኣ ከምቲ ከዕልሉኒ ዝጸንሑ፣ ቅድሚ ናቕፋ ባጤራ ናትና ምስርሑ ዳዕሮ ሓጻሮ ትበሃል ምንባራ እውን ነጊሮም ነይሮም። ምናልባት እንታይ ደኣ ሓጻሮ ኢሎማ ተይልናስ፣ ኣነስ ናተይ ገምጋም ኣለኒ። ቀረባ እዩ በዚ፣ እዚ ጽላል ናብዚ ወይ እቲ ሓጻር እያ፣ ከም እቲ ጉንዳሲ ኣዝዩ ሓጺር ክኸውን ይኽእል እዩ ምናልባት፣ ግን እንታይ ደለ ግፍሒ እዩ ዘለዋ። ሓጻር ስለ ዝኾነት ብጨንፈራ እየ ኣርኪበያ ዘለኹዋ። ኣብ ፍረ ክትበጽሕ ከላ እቲ ፍረ እንታይ ዝበሃል? ፍረ ዳዕሮ። ፍረ ዳዕሮ ከከም ከባቢ ናቱ መጸውዒ ኣለዎ። ኣብ ከባቢና ኸዓ ኮረንፎ ንብሎ ኢና። ልምሉም ከኣ ኣሎ። ሽኮር ሽኮር ጥዕም ከይነቐጸ ከሎ ኸዓ ብልምሉሙ ተረኺብካዮ ጥዑም ከኣ ልሕምብጢጥ ንብሎ ነርና ኣብ ከባቢና ማለት። ስለዚ እንታይ ከኣ ንገብር ነርና? እዋይ፣ ያ፣ እዚኣ ቆጽሊ ንቕንጥብ። ሕጂ ቆጽሊ ምስ ቀንጠብና፣ እዚኣ ጽንሑ እሞ ከይትጽይቐኒ ምእንታን በየን ክቕንጥብ ትሕሸኒ። እዚኣ ምሻላ፣ እዚ ጸባ የውጽእ እዩ። ጸባ ምስ ኣውጸ፣ ከምዚ ጌርና ነዚኣ ንለኽያ፣ እዚኣ ጸባ ካብዚ እናቐንጠብና፣ እናቐንጠብና፣ ነዚ ጸባ ምስ ነቐጸ፣ ከምዚኣ ጌርና ምስ ቀለጥካያ፣ ማስቲካ ንጥቀመሉ ነርና። ምስ ነቐጸ እዚ ከምዚ ማስቲካ ክተርር መዓት እዩ። ከምዚ ማስቲካ እንድሕር ነዊሕ ሓይኽካዮ ምሽ ትኣርግ እያ፣ እዚ ኣይኣርግን እዩ። ማራ እዩ በቃ ምንጋጋኻ ክስታይ ዝገብሮ። ልክዕ ከምዚ ምሻሎ ስፕሪንግ ምሻሎ እዚ ጅም ትሰርሓሉ ነጻብዕትኻ ንገለ ከምኡ እዩ ክትሕይኾ ከለኻ ከምዚ ተሪር እዩ። እዚ ጸባ እንዳመላእና ከምኡ ኸኣ እዚ ናይ ዳዕሮ ጸባ ኸኣ ማስቲካ ኸኣ ንሰርሖ ነርና። ማስቲካ ክንሕይኽ ንውዕል ነርና ካብዚ ጸባ ማለት እዩ ቆልዑ ከለና። ጸባ እውን ከም ኮላ ኮይኑ ኣብ ሳኬት መስርሒ፣ ጠራዝ መጠረዚ ገለ ንጥቀመሉ ነርና ማለት እዩ። እቲ ማስቲካ ናይቲ ዳዕሮ፣ እቲ ክትብሎ ዝጸናሕካ ናይቲ ማስቲካ ናይቲ ዳዕሮ ኸኣ ብዕሪር እዩ ዝበሃል። ብዕሪር እዩ ዝበሃል። ንሕና ኖርማል ማስቲካ ኢና ንብሎ ነርና። ከባቢኡ ስለ ዝፈላለየ እምበር ኣብዚ ከባቢ ሕጂ ብዕሪር ኢና ንብሎ። ብዕሪር። ብዕሪር ምሽ? እዋ። እዚ ኸኣ ተዘክሮ እዚኣ ኸኣ ረሲዐልኩም ጸኒሐ፣ እንታ ናይ ቁልዕነትና ከሎ ንኣሽቱ ከለና። በቃ ሰለል እዩ ድብል፣ በቃ ባዕሉ እዩ ሰለል ድብል። ከምዚ ንጻወት ነርና ሰለል። በዚ ኣብ ነታ ገረብ ጫፋ ከምዚ ገይሮም ስሕብ ኣብሎሞ ይፍንዋ፣ ከምዚ ሰለል ንጻወት ነርና። መን ዓቕሊ ገብር ገለ ከምኡ ምሻሎ እዚ ሰለ ሃውሃው ብለካ ገለ ከምኡ ንጻወት ነርና። ሕጂ እዛ ዳዕሮ ሓሙሽተ ነዚኣ ትመስል። ፍቱዋት ተኸታተልቲ። ኣወራርዳ ከይርእየና እምበር እንድዒ። ኣወራርዳ ጸገም የብሉን። ኣወራርዳ እኮ ክትነጥር ኢኻ። ሽግር ዘለዎ ኣይኮነን። ኣወራርዳ እሞ ወላ ሓንቲ ጸገም የብሉን። ምድያብ እያ ኣብያትኒ ጸኒሓ እምበር ምውራድ ደሓን እዩ። ፍኹስ ኢሉ ኢኻ ነብሰይ ነይሩ ቀደም ሎሚ ደኣ። ተቐበለኒ ጥራይ ከይትብለኒ ከይትጸቕጠኒ ትሕተኻ። ኣክሮባትን ገለን ኢና ነብል ነርና። ከምዚ ሎሚ ከይኮነ። ስለዚ ንኺድ ጉዕዞና ከምቲ ዝበልኩኹም ንሓንቲ ዕብይ ዝበለት መደብ ኢና ተበጊስና፣ ግን ሃፍታም ስለ ዝኾነ ኣብቲ ተላግስ ደይውዳእ ጸጋታት፣ ደይውዳእ ክትሪኦ ደስ ዘብለካ ቦታታት ስለ ዝኾነ ከነላግስ ጸኒሕና። በዚ ናይ ደግራ፣ በዚ ናይ ሰገነይቲ፣ በዚ እቲ ሩባታት ርኢኹሞ፣ እቲ መሻሉ ዘሎ ዓፈፉር ርኢኹሞ። ኣብዚ እውን ንምርኣዩ ደስ ዘብል ጣፍ ንህለ ኣብዚ እግሪ እዛ ዳዕሮ። ስለዚ ናብ ካልእ መደብ ኢና ከነብል። ቴድሮስ ይወርድ ኣሎ፣ ዝል ክብል ወላ ሓንቲ ጸገም የብሉን እዚ። ስለዚ ንኺድ። የገርም እዩ ተፈጥሮ። ኣነ እንታይ እስከ ገርመኒ፣ ከምዚ ዳዕሮ ምሻሎ ኣብ ካልእ ምናልባት ኣይረኣኹን ግዲ ኮይነ፣ ኣብዚ ከባቢ ግን፣ ኣብዚ ከባቢ እዚ ናይ ሰገነይቲ ዘሎ፣ ብፍላይ እዚ ናይ በዓል ዓደንጎፎም ደግራ እዚአን ከባቢ ዘለዋ ስጋብ ገምገም ናብዚ ናብ በዓል ሔቦ ትኸደሉ ብብዝሒ ገረብ እዩ ዘሎ። ብብዝሒ። ሕጂ ኣብ ገለ ሕርስ ውዒልካ ኣበይ ኣላ ሰራው፣ ኣበይ ኣላ ጽላል ከትጽልል ክምሳሕ ስዋ እንዳሰተኻ ፋዱስ ትብል፣ ኣብዚ ግን ኣይትሽገርን ኢኻ። ብዝኸድካዮ ዳዕሮ፣ ብዝኸድካዮ ጽላል ስለ ዝኾነ ኣዝዩ እዩ ደስ ዝብለካ። ከምዚ ትሪኦ ዘለኻ እዚ ግራውቲ በዚ የማነ ጸጋምና ዘሎ። እዋ። ኣብኡ ኣብ ጻህያይ፣ ኣብ ዓጺድ ዝወዓለ ህዝቢ ኣብዛ እግሪ ዳዕሮ ኮይኑ እዩ ዝምሳሕ። በቃ በብጉጅልኡ ኮፍ ኮፍ ኢሉ። ኣብዛ እግሪ ዳዕሮ ኮይኑ ይምሳሕ። ምሳሕ ማለት እዩ። ኣብ ዓጺድ ይኹን ኣብ ጻህያይ ዋላ ኣብ ማሕረስ ኣብ ዝኾነ። ዝወዓለ። እወ፣ ኣብዚኣ፣ ኣብዚ የጽልል፣ ኣብቲ የጽልል፣ ብዙሕ ኣግራብ ስለ ዘለዎሲ ኣዝዩ እዩ ደስ ዝብለካ። ዋላ ማይ እንተመጺኡ ከማን በቲ ጉንዲ ጽግዕ ኢሉ ካብቲ እወ፣ እሱ እውን ኣይኣትዎን ስለ ዝኾነ። ብጣዕሚ፣ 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 ብጣዕሚ ንኺድ በሉ። ሕራይ ሕጂ መዋእል ሓወይ ኣበይና በጺሕና ዘለና? ሕጂ ምቕልቃል ጽሑፍ እምኒ ወይ ኣደይ ማርያም ኢልና ንጽዋዓ ቦታ ኣብኡ በጺሕና ኣለና። ኦ፣ ጽቡቕ። ጽሑፍ እምኒ ወይ ምቕልቃል ማርያም። ኣደይ ማርያም። ስእሊ ናይ ተቐሪጹ ድዩ ኮፍ ኢሉ ዘሎ? ኣብኣ ብኸምዚ ማርሞ ዝተሰርሐ ስእሊ ኣደይ ማርያም ኣለዉ። ኣብታ ጽሑፍ እምኒ። እታ ጻዕዳ ድያ? እወ፣ እታ ጻዕዳ ትሪኣ ዘለኻ። ጻዕዳ ሪኣ ኣለኹ። እታ ዓባይ እምኒ ኣብ ታሕቲ ዘላ ጽሑፍ እምኒ ንሳ እያ። ጽሑፈት ኣለዋ? እወ፣ ኣብ ልዕላ ኸኣ ኣደይ ማርያም ብኸምዚ ማርሞ ተሰርሐ ኣላ፣ ኣደይ ማርያም ኣላ። ቤተ ክርስቲያን እንዳ ማርያም ማለት ናይ ሓይቦ? ኣይኮነን። እታ ጽሑፍ እምኒ ዝበልናያ፣ ምቕልቃል ጽሑፍ እምኒ። ሕጂ ጽሑፍ ኣለዎ ድዩ እሱ? ኣለዎ፣ ጽሑፍ ኣለዎ። ኣብቲ ውሽጢ? እቲ ጎድኑ ኣለዎ። ጽሑፍ እምኒ። ከምኡ እውን ኣብዚ ጎንና ዘሎ ጎቦታት ትሪእዎ ዘለኹም፣ ዓዲ ንህቢ፣ ዓዲ መዓር፣ ዓዲ ኢና መጺና ዘለና፣ ብብዝሒ ናህብ ኣለዉ። ናህብ ኣለዉ። እወ። ኣግራብ ክሳብ ዝሃለወ ዕምባባታት ክህሉ ግድን እዩ። ዕምባባታት ተልዮም ከኣ ንህቢ ክህሉ ግድን እዩ። ንህቢ ተልዩ ከኣ ጽቡቕ መዓር ክህሉ ግድን እዩ ማለት እዩ። ታህሶስ እውን ኣለዎ እዚ ቦታ። ኣለዎ ታህሶስ። ኣብዛ ኣደይ ማርያም ንብላ ዘለና ኣብዛ ጽሑፍ እምኒ ኸኣ ናብዚ ብታሕቲ ንዓዲ ዝወርድ ይኹን ዝምለስ ኣብኣ ምስ በጽሐ ኩሉ ግዜ እዞም ዓበይቲ ስድራና ጸሎት እዮም ዝገብሩ እዚ ማለት እዩ። ኣኽሩር እቲኣ ድያ? ኣኽሩር እዛ ንጸጋምና ዘላ ትሪኣ ዘለኻ ኮይና ካብዘን ኣብዚ ከባቢ ዘለዋ ዓድታት እታ ዝገፍሐትን ዝሰፍሐትን እያ። እሺ። እዚ እምኒ እውን ትሪኦ ዘለኻ፣ እዚ ኩሉ ናይ ሰገነይቲ ካብኡ እንዳተቐየረ እዩ ዝኸይድ፣ ካብኡ እዩ ዝምለስ። እቲ ሕብርስ ካልእ ይሕዝ ማለት እዩ ሽዑ? እወ፣ እወ። ካብኡ ንንየው ደንጎላ ገለ የብሉን ማለት እኮ እዩ። ምዕባዩ ከምዚ ክንሪኦ ዝጸናሕና ኣይኮነን። ከምዚ ዝተሳሕለ፣ ከምዚ ከውሒ ዓይነት ዝተሳሕለ። እወ፣ ከምኡ እዩ። ከምኡ እንዳኾነ እዩ ዝኸይድ። ጽቡቕ ቆልቋል እውን ብብዝሒ ቆልቋል ኣለዎ እዚ ጫካ እዩ። ኣብዛ ንህቢ ደኣ እንስሳ በረኻ ከለዎ ዶ ከምዚ ዝብኢ፣ ነብሪ መሳሊ? እወ፣ እወ። ኣለዎ። ኣለዎ። ምን ወኻርያን ግድን ክህሉ እዩ። ኣነ ኸኣ መጽየ በዓል ዓደንጎፎም ገይረ በዛ ምቕልቃል ናይ ኣደይ ማርያም ዘላታ ሓወልቲ ገይረ በዚ ኣብ መንጎ ሔቦ እቲ ቀንዲ መደብና ኣብቲ ከባቢ ኣኽሩር ሔቦ ዘሎ ጀራዲን ንዕኡ ኩነታቱ ወይ ንዕኡ ዝያዳ ምፍላጥ እዩ። ካሜራማን ከይትወድቕ ነጊርናኩም እኮ፣ ኮንጎ ጌርካ እዩ ዝኽየድ። ኮንጎ ሽዳ ጌርኩም፣ ጫማ ጌርካ ደኣ እሞ እዚኣ ዘይትውረድ። ክቡራት ተኸታተልቲ፣ እንታይ ደኣ እዛ በትሪ ቀይሩ ገለ ምናልባት ትብሉ ትኾኑ። ኣቦይ ደበሳይ ኣብቲ ምስ ረኸብክዎም፣ ናበይ ገጽኩም ኢኹም ሽዑ ምስ በሉኒ፣ ክንከይድ ኢና ንሔቦ ገጽና ምስ በልክዎም፣ በል፣ ሸተት ከይትብል፣ እዚ በትሪ ሓጺር ስለ ዝኾነ መደገፊ ክኾነካ፣ እዛ ንውሕ ዝበለት በትሪ ተማላእያ ኢሎምኒ። እዚኣ ከመይ ዝበለት በትሪ፣ ኣውሊዓ ኢሎምኒ ኣለዉ። ሕጂ በቃ ናቹራል ዋላ ሓንቲ ኣይተጸርበትን፣ ከማን በዚኣን በዚኣን ምስ ተቖርጸት ከም ዘላታ እያ፣ ጽብቕቲ በትሪ እያ ዘላ። ስለዚ ሕጂ ኣነ ሸተት ኣይብልን እየ። ሸተት እንድሕር ክብል ኮይነ ኸኣ እዚ መደገፊ ስለ ዘሎ ዋላ ሓንቲ ውሕስነት ይኾነኒ ኣሎ ማለት እዩ። እዚኣ ኸኣ ንምንታይ ተማሊእኹማ እዛ ቆጽሊ ሒሖት ንምንታይ ሒዝካያ ከይትብሉኒ፣ ኣብዚ ከባቢ እንዳወረድኩ ከለኹስ ክሪኦ ጸኒሐ። ብዙሕ በለስ ኣሎ። ንእግረ መንገድኻ እንታይ ይበሃል፣ ንቆልዓ ክብላ ይበልዓ ድዩ ዝበሃል? እንዳሓለፍካ ጉዳይካ እንዳገበርካ፣ በለስካ እንዳቐረፍካ፣ በለስካ እንዳለኻዕኻ እዩ። ሰላም ደዓ ኣቦይ፣ ከመይ ውዒሎም? ኣበይ ደኣ ውዒልካ ደኣ? ዕዳጋ ኣሎ ድዩ ሎሚ? ገመል ከመይ ኣሎ? ሎም መዓልቲ ምስ ገመል ኢና ውዒልና። ጽቡቕ ዶ ኣገልግለኩም ኣሎ? ተኸናኸንዎ ኸዓ እስኹም። ንዑናይ በሉ። ንዑናይ፣ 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 ንዑናይ። እዛ ሒሖት ንምንታይ እያ ተማሊእኹማ ነጊረኩም ጸኒሐ። በለስ ተረኸብኩሲ ሙሉእ መዓልቲ ሃለኽለኽ ክብል ስለ ዝወዓልኩ በለስ ባዕለይ ቅንጥብ ኣቢለ። እዚኣ ንበለስ መውረዲ፣ እቲ ቀንዲ፣ ቀንዲ፣ ቀንዲ በለስ ዝርከበሉ ቦታ ከባቢ ሰገነይቲ በዓል ኣኽሩር፣ እዚ ናይ በዓል ሔቦ፣ ኣብኡ እየ ዝወርድ ዘለኹ። ንእግረ መንገድና እቲ ጀርዲን እዩ መደብና፣ ግን በለስ ርኢ ስለ ዘለኹ በለስ ከዓ ጽሉል እየ፣ ጽሉል በለስ። ቧዕ። ኣንቶይ ከመይ ገይረ በልዖ ነይራ ይረኣኹም እንዲኹም ብክልተ ኢደይ። ሕጂ ኸዓ ናብ ገጽና ኢና። ሰዓብ ኣርክብ ለኩም እኳ ጫማ ጌርካስ እንታይ ኢኹም እሞ ከመይ እሞ ክትከዱ? ኣነ እንዳነጠርኩ ከይድ ክእል እየ፣ ጸገም የብለይ። ንስኹም ስበይን ትሓልፍዎ ሕጂ ቀስ በሉ። ውሽጢ ውሽጢ እንዳደነንካ እዩ ዘሎ። ውሽጢ ውሽጢ እንዳደነንካ ኣነ በዛ በትረ ገይረ ሰራው ሓፍ ከብላ ክእል እየ። ግደፍባ፣ ግደፍባ፣ ብተስፋ ዶ ከነዕርባ? ወይኖ፣ ወይኖ፣ ሰብንዋኖ፣ ብስደት ዶ ክንዋኖ? ዘይወላ ሓደ ጸገም። እንታይ ዳይታ እዚ በለስ የብሉ እንዲ ወዲ ሓወቦይ? ኣለዎ ዶ? ምስ ሒሖተይ እንደ መጽኤ ናሃልካ። መጨብጨብ። ደሓን ደለኻ? በለስኻ ዓቢኻ። ከመይ ኣለኻ? ወ? ደሓን ደለኻ? ከመይ? ሓራይ ፍቱዋት ተኸታተልቲ መደብና ህድሞና ነባሪት፣ ከምቲ ደጋጊምና ክንብለኩም ዝወዓልና፣ ሕጂ ናብቲ ንደልዮ ዘለና ቦታ ኢና ንሓስቦ ኢና በጺሕና ዘለና። እሱ ኸዓ ኣብዚ ከባቢ ዝርከብ ጀራዲን፣ እንታይ ይዝራእ፣ ከመይ ትሕዝትኡ፣ ንኸምኡ ኢልና ኢና መጺና። ካብዚ ከመይ ኣበይ ዝርግሑ ስጋ ኣበይ ይበጽሕ፣ እንታይ እንታይ ፍረታት ወይ ዘራእቲ ጀርዲን ከ ይዝርኦ ኢና ቀንዲ ክንከታተል መጺና። ከምዚ ትሪእዎ ዘለኹም መዓት በለስ እዩ ዘሎ፣ እንዳበላዕና ኢና ክንከይድ። ሓደ ሓውና እውን ኣብዚ ጸኒሕና ኣሎ። ሽመን ክብል መጀመርታ? ደስታ። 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 ኣነ ኸዓ ቴድሮስ እበሃል። ቴድሮስ። ጽቡቕ ሌላ ግበረልና። ራይት። ኣብዚ ከመይ ኢኹም ትነብሩ? ጀርዲን ከመይ እዩ? ቁሩብ ሓፈሻዊ ትሕዝቶ ናይዚ ቦታ፣ ናይዚ ከባቢ ከተላልየና እሞ እንዳረኣናዮ እንዳኸድና ክንከይድ ማለት እዩ። እወ፣ እዚኣ ካብዛ ኣደይ ማርያም ጀሚራ ንታሕቲ ዘላ ክሳብዛ ጠረር በዚኣ ዘላ ታሕተይቲ ጠረር እወ። ዓቴላ እንድያ ትበሃል። ዓቴላ፣ እወ። እዛ ዓቴላ ትበሃል ቦታ ሕጂ ኮሚደረ ትፈሪ እያ። እወ። ኮሚደረ እኽሊ፣ ዝተፈላለየ እኽሊ ክትዝራእ ከላ ብዝያዳ ግን ኮሚደረ እያ ተዐውተካ። እወ። ብዝበለጸ ኸዓ ንካብኡ ንታሕቲ ዘሎ ካብ መሬት ኣኽሩር ብኡ ክሳብ መሬት ዓዲ ፍኒዕ ንታሕቲ ብኡ እቲ ዝበለጸ ናይ ፍርያት ቦታ እዩ። ናይ ጀርዲን። ናይ ጀርዲን ቦታ እዩ። እወ። ካልእ እውን ኣእካል፣ ዝተፈላለየ ኣእካል ይዝራእን ይፈርን እዩ። እወ። እዚ ኩሉ ቦታ እዚ ካብዚ ጀሚርካ ክሳብ ኣኽሩር ብዝያዳ ከዓኒ እቲ ምቁር በለስ ንብሎ እቲ ዝበለጸ በለስ ዝፈርየሉ ቦታ እዩ። በለስ። በለስ። ዝበለጸ በለስ፣ ዝመቀረ በለስ። እወ፣ እወ፣ ብዙሕ በለስ እዩ ዘለዎ። በለስ እዩ እወ። ዝርከቦ። እወ። ሕጂ ግን ኣብ መወዳእትኡ መጺኹም። እቲ ተኽሊ ተወዲኡ፣ እቲ ኮሚደረ ኣብ ምውድኡ፣ እቲ በለስ ኣብ ምውድኡ። ረኺብናዮ ኢና፣ እቲ በለስ እውን ኣርኪብናሉ ኢና፣ ኣብ ሰገነይቲ ጸኒሕና እዩ። ካብዚ ተቐንጢቡ ዝኸይድ ዝኸውን። እወ፣ ኣብዚ ትሕተና እውን ቁሩብ ኣሎ እንዲ። እወ። ብዝያዳ ግን ሽወያ ቁሩብ ደንጒኹም ኣሎ። ዕምር ከሎ ኸውን ነይርዎ። እወ። ደሓን፣ ሕጂ እውን ማይ ኣይሓለፎን፣ ጸገም የብሉን እንዲ። ኣብዚ ጀራዲን ክትገብሩ ከለኹምሲ፣ እወ። ኣብ ክረምቲ ጥራይ ዲኹም ተፍርዮ ዋላ ዒላታት ኣለዎ እዚ ከባቢ? ዒላታት ኣለዎ። ብሓጋይ ነፍርዮ፣ ብክረምቲ ነፍርዮ ኢና። ሞተር ኣለኩም፣ ሞተር ጌርኩም ኢኹም ተፍርዮ። ናይ ክረምቲ ማይ ናይ ኣባጅጎ፣ ኣብ ሓጋይ ከኣ ናይቲ ዒላ ማለት እዩ። ዋላ ክረምቲ ኹን ሓጋይ ኹን ብናይ ዔላ ማይ እዩ ዝፈሪ ኮሚደረ፣ ብናይ ኣባጅጎ እኽሊ ጥራይ እዩ ዝፈሪ እምበር፣ ኮሚደረ ክልተ መዓልቲ ሰለስተ መዓልቲ ፀሓይ እንተኾይኑ ማይ ይደሊ። ማይ ይደሊ። ማይ ይደሊ። ስለዚ እንድሕር ደንጉ ማይሲ ነቲ ናይ ጀርዲ እውን ትምልኡ ኢኹም ማለት እዩ። ሞተር ኢና ነስትዮ ብሳልስቲ እንተደንጉ። ኦ፣ ብጣዕሚ ጽቡቕ። እዚ እውን ገሊኡ ቃዲሩ ኣሎ እዚ መሬት። እንታይ ደኣ እዚ፣ እንታይ ኮይኖም እዚ ዘይሓርስዎ? ከመይ እሞ ጸኒሕኩም እዚ ቦታ እዚ? ንስኻትኩም ከም ዝተጸበኹሞ ዶ ጸኒሕኩም ዋላስ? እዚ ቦታ ኣዝዩ ጽቡቕ እዩ። ኣዝዩ፣ ኣዝዩ፣ ኣዝዩ ጽቡቕ እዩ። ብፍላይ በዚ ላዕሊ ዝመጸናዮ በዓል ደግራሲ ኣብኡ ዘሎ ኣካል ብጣዕሚ እዩ ዘሐጉሰካ። ኣዝዩ እዩ ዘሐጉሰካ ማለት እየ። እዚ እውን ኣዝዩ ደስ ዝብለካ። እቲ በለስ ጽንዓ በል፣ በለስ ደሞ እንዳበላዕና ንኺዳ። ኣሎ እኮ፣ ብታሕታይ እኮ በለስ ኣሎ። እወ፣ ንእግረ መንገድና። ልካ በለስ። እንታይ ደኣ ናብ በለስ ዳ፣ ምስ በለስ ዲኻ ዓቢኻ? ኣነ ዶ? ምስ በለስ፣ በለስ እንዳበላዕኹ። እወ። መኣስ ደኣ ነስመራ ኸይድካ እዚ ኩሉ ተዋስኦታት፣ ካብ መኣስ ኢኻ ጀሚርካ? እንታይ ፈሊጥና ኢልካ ኢኻ? ንኹሉ ብዓቕምና ንፍትኖ ኣለና ንተናኽፎ እምበር። ደስታ ሓወይ፣ ናትኩም ኣብዚ ከባቢ በለስ ኣብ በረኻ እዩ። በለስ ኣብ በረኻ ልክዕ ከም ኣግራብ ልክዕ እቲ ሰሊምዎ እዩ ዘሎ። ብጣዕሚ ኢኻ ትግረም። እወ። ኣብ ከባቢና ኸ፣ ኣብ ከበሳ ኸኣ፣ ኣብ ቅድሚ ገዛኻ፣ ኣብቲ ከባቢ ቤተ ክርስቲያን፣ ኣብ ገለ ገለ እውን ኣብ ጎቦ ገለ ጸኒሕ እዩ ኣሎ። ሕጂ እቲ በለስ ምስኡ ኢና ዓቢና ንሕና እውን። ሕጂ ብኸምኡ እየ በለስ ዝፈቱ። በለስ ጽሉል እየ ክፈቱ መዓት እየ በለስ። በረኻን ናይ ዓድንስ ከመይ ረኺብካዮ? ንሕና እኮ ከም ዝመስለና ናይ ዓዲ ናይ ድኹዒ ስለ ዝኾነ መቐረት የብሉን፣ ጥዑም ኣይኮነን። እዚ ናይ በረኻ በለስ ግን ኣዝዩ ተፈታዊ፣ ኣዝዩ ምቁር፣ ዋላ ክትርእዮስ ብሩህ እዩ። ብፍላይ ናይዚ ዓቴላ ንብሎ በዚ ነኽሩር ዘሎ ቦታ ናይ ሑጻ ቦታ ስለ ዝኾነ እቲ በለስ ኣዝዩ ምቁርን ብሩህን እዩ። ስለዚ ምስ ናይ ዓድስ ከመይ ረኺብካዮ? ግን ኣብቲ ኣቀላልጣ በለስ፣ ኣተሓሕዛኻ በለስ ግን ምስ በለስ ከም ዝዓበኻስ ይገልጽ ኣሎ። ኣብቲ መቐረትን ፍልልይ ናይቲ በለስ ግን ከመይ ኢልካዮ? ብዘይ ቀልዓለም እቲ በለስ ደኣ እሞ ሓደ ነቲ ኣገባብ ኣቀናጥብኡ ገለ ይመሳሰል እንዲ ሓደ እዩ። ደሓር እቲ ናይ ከም ዝበልካዮ ናይ ገዛ በለስ ምስ ድኹዒ ምስ ገለ ስለ ዝኾነ ብዙሕ እቲ መቐረት ከምኡ እዩ እውን ዝበሃል። ኣብዚ ግን ኣብ በረኻ ስለ ዝኾነ ኣብ ከውሒ ጸንሓካ፣ ኣብ ብጣዕሚ ኢኻ ትግረም። በቃ ኣብዚ ጎቦ ጸንሓካ። ስለዚ እቲ መሬት እውን ናቱ ትሕዝቶ ስለ ዝህልዎ ምናልባት እቲ መቐረት ከምኡ ክኸውን ይኽእል እዩ። ምናልባት ግን እንታይ እዩ ኣብ እንታይ ፍልልይ ይርእየሉ? እዚ ናይዚ ከባቢ ፍረ ኣለዎ፣ እቲ ፍረ በለስ ኣለዎ። ኣብ እቲ ኣነ ዝፈልጦ ዓይነት በለስ ከኣኒ ከምዚ ፍረ ኣለዎ እንዲ ግን ከምዚ ስጋ ዓይነት ስብሕ ዝበለ ገለ ኮይኑ ይስምዓካ። ኣብቲ መቐረት ግን እዚ መወዳድርቲ የብሉን ብዘይ ቀልዓለም። ማራ እዩ ምቁር፣ ብጣዕሚ እዩ ምቁር። ጽቡቕ ኣለኻ። እዚ መሰረቱ ኣብ ደገ፣ ኣብ በረኻ ዝበቆለ፣ ባዕሉ ዝበቆለ ብእሾኽ ናይቲ፣ በቲ እሾኹ ሱር ሰዲዱ ዝፈሪ ዓይነት ገረብ እንዲ ዝበለስ። ሕጂ እዚ ከኣኒ ኮሚደረ ንህለ ኣብዚ። ኮሚደረ ቅንጥቡ ኣለዎ ምሽ? እወ። ከመይ ሰላማት? ደሓና? ከመይ ኣለኹም? እሞ ከመይ ጽቡቕ ዶ ፈሪ ኮሚደረ? ጽቡቕ፣ ጽቡቕ፣ ጽቡቕ። ክንመጸኩም ኢና በሉ። ኣዝዩ ደስ እዩ ዝብለካ። ደስ እዩ ዝብለካ። ኣንታ ኣነስ እዋናወን እኳ እየ ዘለኹ። በለስ ደሓን ኣብቲ ዕሙር ኣሎ ድዩ በለስ? በለስ ካብቲ ኣብኡ ኸነውርድ በሉ። እዋ። እዚ ትሪኦ ዘለኻ ገረብ በለስ ብኣምና ያዕቆብ፣ ኣምና ያዕቆብ ዘምጽዎ እዩ። ኣምና ያዕቆብ ዘምጽዎ እዮም። እቲ ታሪኾምሲ ከምኡ እዩ ታሪኹ፣ ምሽ? ብኣምና ያዕቆብ፣ ኣምና ያዕቆብ ዘምጽዎ እንዲ። ከምኡ እዩ ኣፈ ታሪኹ ዘሎ። እወ፣ ኣምና ያዕቆብ እዮም ኣምጽኦሞ። እዚ ከዓኒ ብቅዱስ ሰብኣይ፣ እዞም ኣምና ያዕቆብ ቅዱስ እዮም። እሶም ስለ ዘምጽዎ፣ እዚ በለስ ኣብ ዝሓለፎ፣ ኣብ ዝወደቖ ብሱሩ ይፋረ። ኣብኣ ከለዎ። ብሱሩ ይፋረ። ዝኾነ ነገር ኣይትኸፍለሉን ኢኻ። ኣብዚ በረኻና ትርእዮ ዘለኻ ባዕሉ ዝበቖለ እዩ። ዋላ ኣብ ከውሒ እዩ ዝፈሪ። እተን ጨራሩ እውን ናተን፣ ናቱ ምሩቕ ስለ ዝኾነ፣ ብቅዱስ ኣምና ያዕቆብ ዝፈረሰ ዝመጸ ስለ ዝኾነ፣ ኣብ በለስ እንተ፣ ኣብ እምኒ ይኹን ኣብ ዝወደቖ እንተ ብሱሩ እቱ ብእሾኹ እንተፈረ፣ ምቁር በለስ ከኣ የፍሪ ኩሉ ቦታ። ብጣዕሚ፣ ስለዚ ብጣዕሚ። ናይ ቅዱስ ኣምና ያዕቆብ ፍርያት እዩ። ሓውና ክብሎ ዝጸንሐ፣ ዘይፈልጦ ሰብ ንኽፈልጥ ታሪኽ ከምዚ ናይ በለስ ክብሎ ዝጸንሐ ኣቦና ኣምነ ያዕቆብ ዘምጽዎ እዮም። ካብኡ ዝጀመረ እዩ ክብለና ጸኒሑ። ንዑ ነቲ ሰብ ዘይፈልጦ ከነፍልጦ፣ ታሪኽ ክንፈልጥ፣ ባህሊ ክንፈልጥ፣ ኣመጻጽኣ ክንፈልጥ ኢልና ኢና ርሑቕ ተጓዒዝና መጺና እዚ መደብ እዚ ንገብሮ ዘለና። ከምቲ እንዳ ነገርናዮ ዝመጻና፣ እዚ ብኣካል ተራኺብና ቆንጠጠፈ፣ ገረብ ቆንጠጠፈ ይርኢ ኣለኹ፣ ከምቲ ዓንተወይ ኣቦይ ዝበሉኒ ማለት እዩ። ዋይ፣ ረእይዎ እሞ እዚ ወሓዚ፣ ኣታ ጽንሓ እግረይ ከእትዎ እየ ኣነ። እዋይ። ውሕጀ፣ ውሕጀ ይበሃል ነይሩ ቀደም። ኣዝዩ ደስ ዝብለካ ወሓዚ ማይ ኣይውዳእን እዩ። ገሊጽካ ኣይውዳእን እዩ፣ ገሊጽካ ኣይውዳእን እዩ። እቲ ጽባቕኡ፣ መቐረቱ፣ እቲ ጽሬቱ፣ ጽሬቱ። ኣብዚ ዓመታት፣ ኣብዚ ክልተ ዓመት እዩ ደኣ ጀሚሩ እምበር፣ እዚ ኣይነበረን ቅድሚ ሕጂ። ቀደም፣ ቀደም ቅድሚ 20 30 ዓመታት እዩ ነይሩ እዚ። ሕጂ እዩ ነቲዑ። ኣብ ሰለስተ ዓመት፣ ኣርባዕተ ዓመት ግን እቲ ናይ ቀደም ተመሊሱ። ናይ ቀደም ንቡር መጺኡ። ክራማት ስለ ጸገበ። ግቡእ ይመጽእ፣ ይሃርም ስለ ዘሎ። ገመል እግሩ ኣሲሮሞ ኣለዉ፣ ኣብዚኣ ቆጽሉ እንዳበልዐ ከይርሕቕ ተባሂሉ። ክጸዓን እዩ። እንታይ ክጸዓን ድዩ ተዳልዩ ዘሎ? እወ፣ እዚ ናይ ሰብ ጀርዲን እዩ እንዲ ኮሚደረ ክጸዓን እዩ። ሕጂ ካብዚ ተጻዒኑ ንጽርግያ ክኸይድ እዩ። ካብ ጽርግያ መኪና ካብ ጌርካ ጽርግያ ሽዑ? መኪና ክትወስዶ። መኪና ጌርካ ሽዑ ንሰገነይቲ፣ ነስመራ። ነስመራ፣ ንደቀምሓረ፣ ናብ ኩሉ ከተማታት ትኸይድ ማለት እዩ። ኦ፣ ብጣዕሚ፣ ብጣዕሚ፣ ብጣዕሚ። እዚኣ ተሓጺራ እያ ነይራ። እወ። እዚኣ መእተዊታ እያ። ናብ ጀርዲን መእተዊ። እወ፣ እዚኣ ከፊትካ ክትኣቱ እንተደሊኻ ትኸፍታ፣ ከፊትካ ትኣቱ። ክትወጽእ ከለኻ ከኣ ዓጺኻያ ትወጽእ፣ ዓጺኻያ ትኸይድ። እዚኣ ብጣዕሚ፣ መእተዊታ ስለ ዝኾነት። ኦ፣ ሰላማት። ከመይ ውዒልኩም? ሰላም ዝሓወይ። ደሓን ዶ? ከመይ ጥዕና? ሰላማት፣ ሰላማት ሓወቦይ። ከመይ ኣለኹም? ደሓን ዶ ኣለኹም? እንቋዕ ደሓን ጸናሕኩም። እዋ፣ ከመይ ኣሎ ፍርያት ኮሚደረ? ፍርያት ደሓን እዩ። ኣዝዩ ጽቡቕ ኮሚደረ እዩ። ኣዝዩ፣ ኣዝዩ፣ ኣዝዩ ጽቡቕ። በል ካብዚ ሽሻና ክትርእይዎ። በለስ ሓንሳብ ጽናሕ፣ በለስ፣ በለስ ጽናሕ ሓንሳብ። ባ፣ ባ። ጉዕ ከኣ ኣሎ። ፍቱዋት ተኸታተልቲ፣ ከምቲ ኣቐዲምና ካብ ንጎት ሒዝና እንዳገለጽናዮ ክንመጽእ ጸናሕና፣ ናብዚ መምጽኢና ምኽንያት ብዘይ ምኽንያት ኣይኮነን። ሕጂ ኢና ንነግረኩም ዘለና። ንሱ ከኣኒ፣ ብዓይንኹም እኳ ትርእይዎ ኣለኹም። እቲ ሽሻይ ናይ ዓድና፣ እቲ ጀርዲን ናይ ዓድና ረእይዎ እሞ፣ እቲ እዚ ህያው ዝኾነ፣ ማለት ኦርጋኒክ ዝኾነ ትሕዝቶ ዘለዎ ኮሚደረ ናይ ዓድና ኢና ንዕኡ ንምልላይ ወይ እሱ ትሕዝትኡ ከመይ ምዃኑ፣ ንስኻትኩም እውን ምስቲ ኣብቲ ትነብሩሉ ዓዲ ከመይ ምዃኑ ተዘክሮ ንምሕዳስ ኮታ ኩሉ ነገርቲ ሓረስታይና ኣብ ጀርዲን ዘለዎ ሃለኽለኽ ከመይ እዚ ፍረ እዚ የፍርዮ ንዑኢታት ከነብል ኢና። ከምዛ ዝረኣኽዎምን ምጽእቱ ምስ በልኩ እንካበል ገጸ በረኸት ኢሎም ኮሚደረ ሂቦምኒ። እዚ ኮሚደረ ትርእይዎ፣ ኣነ ኣብ ድኳናት ወይ ኣብ መሸጢ፣ ናብ መሸጢ ኣብ ኩዳር ጥራይ እየ ዝሪኦ። ብኣካል ኣብ ግራት ቀደም ነይሩ፣ ከቢብ ኮሚደረ ነይሩ ንኣሽቱ ከለና፣ ዋላ ሳማርሳኖ እውን ነይሩ። ግን እዚ ኸኣ ዝበለጸ ኮሚደረ ብድኹዒ ዝፈረየ፣ ዝኾነ ኬሚካል ዘይተሓወሶ ኦርጋኒክ ዝኾነ ኮሚደረ ኢና ብኣካል ከነላልየኩም መጺና። ዋእ። እስኪ ጣዕምዎ ንስኹም ከ። ጨዋ የድልየካ፣ ጉዓ የድልየካ። ብጣዕሚ፣ ብጣዕሚ መጀመርታ ሕጂ ምዞም ኣሕዋተይን ኣያታተይን እየ ከዕልል፣ ከዕልል ከለኹ ኸኣ ተሓጒሰ ኣብ ማእኸሎም ኮይነ ምስ ኮሚደረይ ተሓቒፈ እየ እቲ ስእሊ ከካይዶ ነዚ መደብ ትሕዝቶ ዝገብሮ ዘለኹ። ኣዝዩ ደስ ዝብለካ፣ ኣዝዩ ትሕጎሰሉ ኮሚደረ። ኣነ ከምቲ ዝገለጽክዎ ብጀካ ኣብ ድኳናት ክሽየጥ፣ ከምዚ ኢለ በረኻ መጽየ ብጀካ እቲ ቀደም ንገብሮ ዝነበርና ማለት እዩ። ከምዚ ብዙሕ ነዊሕ ዓመታት ኣለኒ እዩ ብዙሕ ከምዚ ካብ ዘይርኢ። ሕጂ ብቐጥታ እቲ ኩነታት ናይዚ ኮሚደረ ከመይ ይፈሪ፣ ከመይ ይገብርዎ ገለ ንእሽተይ ዕላል ክህልወና እዩ። ኣቦ፣ መጀመርታ ሽምኩም ከተላልዩና እሞ። ኣነ ዕቑባብ ይበሃል። ዕቑባብ እስቲፋኖስ። ሓራይ ኣቶ ዕቑባብ፣ እዚ ኮሚደረ ከምዚ ንሪኦ ዘለና ኣብዚ ተኣኪቡ ተኾሚሩ ጸኒሑ ኣብዚ ጋብያታት ትፈልይዎ ኣለኹም። ሕጂ ከመይ ኢኹም ክትገብርዎ ወይ ትፈላለዩ ኸ ከመይ ኢኹም ትገብርዎ ዘለኹም? ንእሽተይ መግለጺ ክትቡ። ወይ ሕጂ ንሕና ክንፈላሊ ከለና ምሩጽ ምሩጽ ኢና ናብ መሸጣ ክነቕርቦ ማለት እዩ። ምሩጽ፣ ኣዎ። ምሩጽ ምሩጽ ኢና ንገብር ዘለና። ዝኾነ ነገር ተተንከፈት ኣብዚኣ ኢና ነትርፋ ንኽልካ። የባላሽዎ ስለ ዝኾነ። የባላሽዎ እዩ። ንኡ የባላሽዎ እዩ። እንደገና እውን ክትሸይጥ ከለኻ ሲ፣ እወ። ንዓኻ ደስ ኢሉካ ትሸይጥ። ብመጠኑ ከዓ እቲ ዋጋ ከዓ ውሓይሽ። ሕጂ ኣሪና ክንሸጦ ከለና ከዓኒ ሕማቕን ጽቡቕን ፈላሊና፣ ደቂቕን ፍሩይን ፈላሊና ኢና ንሸጦ። እዚ ሕጂ እቲ ደቂቕ ብዋግኡ ይሽየጥ፣ እቲ ፍሩይ ከዓኒ ብዋግኡ ንኽሽየጥ፣ ዕዳጋ መታን ብርትዓዊ ዋጋ ክሽየጠልና፣ ዋጋ እቲ ጽቡቕ ብኽቡር፣ እቲ ሕማቕ ከዓኒ ብሕማቕ ክሽየጥ፣ ብሕሱር ክሽየጥ ስለ ዝኾነ ንፈላልዮ። እዚ ከምዚ ጌርና ፈላሊና ኣብ ጋብያ ምስ ድሕሪ ምስፋርና፣ ካብዚ ብገመል በዚ ትርእይዎ ዘለኹም ኣብዚ ማዕዶና ዘሎ ምስ ኮረሽኡ ዘሎ ገመል ብኡ ጽዒንና ንጽርግያ ንወስዶ። ኣብ ጽርግያ ኣይሱዙ ኣለዋ፣ መኻይን ኣለዋ፣ ዝተፈላለያ ናይ ሸቃጦ መኻይን። ምስ በአን ተጻዒኑ ከዓኒ ነስመራ፣ ንዓዲ ቀይሕ፣ ንደቀምሓረ፣ ናብ ዝተፈላለየ ቦታታት ይኸይድ። ኣብኡ ከም ኣጋጣሚኡ፣ ከም ዕዳግኡ ይሽየጥ ኣብኡ። ከምኡ እዩ እቲ ጉዕዞና። ብጣዕሚ እዩ ዝድነቕ። እዚአን ንምንታይ ሒዝካየን እንተኢልካኒ፣ ኣነ እቲአን ቀደም ዘርከብኩለን ኮሚደረ እየን እዚአን። ሽም እውን ኣለዎ መስለኒ። እንታይ እዮም ዝብልዎ? እዚአን እዚ ሳማርሳኖ እዩ። እዚአን ሳማርሳኖ ይበሃላ። እዚአን ከ እንታይ እዚአን ይበሃላ? ከቢብ እየን። ከቢብ ኮሚደረ። ሕጂ እዚ ስጋ ነይርዎ፣ መቐረት ነይርዎ፣ ቀደም እውን እዚ ጥራይ ዳርጋ ዝበዝሕ ነይሩ። ሕጂ እንታይ እዩ እቲ ተዓልየ ድዩ ጠፊኡ ኮይኑ እንታይ እዩ እቲ? ምኽንያቱ ኣብዚ ሓደ ክልተ እንድየ ረኺበ። ተዓልየ ድዩ? እዋ። እዚ ኣይፍለጥን እዩ ነይሩ። እዋ። ኣብዚ ዳሕራይ ግን እዚ ናይዚ ውፅኢት ተፈሊጡ ተኣታትዩ እዚ ክቕኒ ኣይክእልን እዩ። ቀልጢፉ ለማ ለማ እዩ ዝብል። ቀልጢፉ ይባላሾ። እወ። እዚ ግን ተሪር እዩ፣ ክሳብ ድላይካ ይጸንሕ ማለት እዩ። እምበር እቲ ናይዚ ፍረስ ኣሎ። እቲ ፍረ ኣሎ። ዘርእስ ኣሎ፣ ናይዚ ዘርእስ ኣሎ፣ ካብዚ እዩ ዝፈሪ። ባዕልኹም ኢኹም ተፍልስዎ፣ ከመይ እዩ? ዝፈሪ እኮ ካብዚ እዩ። ዋላ እዚ ሳማርሳኖ ባዕልኹም ኢኹም ተፍልስዎ? እወ፣ ንዘቆ። ዘቂቕኩም፣ ዘቂቕና፣ ኣንቂጽኩም? ኣንቂጽና ኣብ ጎማ ንቆጽሮ። ሽዑ ኸኣ ይዝራእ፣ ኸኣ ይፈልስ። ተፍልሶ ኣብ መደብ ማለት እዩ። ብጣዕሚ፣ ብጣዕሚ ጽቡቕ። እዚ እዩ ነይሩ ከምዚ ኣነ እውን ክብለኩም ዝጸናሕኩ። ሕጂ እቲ ውጽኢት ናይቲ ኮሚደረ ከምዚ ክገልጾ ዝጸንሐ ኣይቅንን እዩ ይብሎ ኣሎ። ቀልጢፉ ረቂቕ ስለ ዝኾነ እቲ ክስታዩ ቀልጢፉ እዩ ዝባላሾ። ስለዚ እዚ ኸኣ እዚ ወላ ሓንቲ ይከውን እዩ፣ ይቕኒ እዩ። ስለ ዝኾነ ድልዱል እቲ ክስታይ እዮም ክብሉና ጸኒሖም። ኣብ ሕርሻ ኸኣ እቲ ዘዋጽኣካ ነገር ወይ እቲ ኣርባሒ ትብሎ ነገር ስለ ትገብር፣ ብኸምኡ እዩ እብሉና ኣለዉ። እሞ እዚኤን ቀደም ግራት ንዘርእ ከለና፣ ንኣሽቱ ከለና፣ ናይ ኣባሓጎና ናትና ገለ ከምዚ እዩ ነይሩ። ሕጂ ከምዚ ጌርና እንዳሓለና ከለና ኣብ መንጎ ጨዊና ሓቢእና ካብ ገዛና ኣዴኻ ኣቦኻ ከይርእዩኻ ኣብ ጁባኻ ገለ ቆጻጺርካ ጨው ፍሩይ ማለት እዩ ሓቢእና ንወስድ እሞ ሽዑ ዝጠዓመት ገለ ኣይትፈልጦን ኢኻ። ምኽንያቱ እዚ እዩ እቲ መግቢ ብዘይ ቀልዓለም። ሽዑ ተሓቢእኻ ቀንጢብካ መሪጽካ ኮሚደረ ጨው ጌርካ ጉዑ እንተተረኺቡ ገለ ጌርካ የብል ማለት እዩ። ሕጂ ምእንታን ኣነ ኸዓ ተዘክሮይ ክሕድስ እታ ዝገብራ ዝነበርኩ እንደ ክደግማ ደልየ። ጨው የለን። ጨው ኣበይ ክርከብ? ጨው ኣይተማልኣኹን እምበር ጉዕ ኸዓ ረእይዎ። ጉዕ ኸዓ ኩሉ ፈሪ እዩ፣ ብምሉእ ፈሪ እዩ። ኦርጋኒክ ዝኾነ ጉዕ እዩ እዚ ትርእይዎ ዘለኹም። ወላ ሓንቲ በቃ ጽሩይ ጉዕ፣ ዝበለጸ ጉዕ እዚ ናሃለኩም። ኩሉ ጉዕ ይፈሪ እዩ፣ ምቕንጣብ እዩ ተሪፍዎ ዘሎ ማለት እዩ። ከምዚኣ ጌርካ ጨው እንዳነስነስካ ማይ ኣለዎ። ክመረር ንኽእል እዩ ገለ፣ ግን ኣዝዩ ደስ ዝብለካ። ሕጂ እዚ ኣይነፍሕ፣ ኣይቀርጽ፣ ኣይሕምም። ምኽንያቱ እዚ ህያው እዩ፣ ኦርጋኒክ ስለ ዝኾነ እዚ እዩ እቲ ትሕዝቶ። ስለዚ ከምዚ ጌርና ግራት እንዳሓለና ኮለና ሙሉቕ ኢልካ ኸይድካ ኣብቲኣ ጽብቕቲ ኮሚደረ መሪጽካ ቅንጥብ ኣቢልካ ትበልዕ። ጨው ኣብ ጁባኻ ሓቢእካ ከምዚኣ ጌርካ ናታ ጨው ከምዚኣ ጌርካ እንዳኹለልካ ንበልዕ ኔርና። ድሕሪ ክንደይ ዓመት ከኣ ረኺብናዮም። ሕጂ ሰላጣ ጌርካ ክትበልዖ ከኣ ኣብ ገዛኻ ቅንጥብ ምስ በዓልካ ከኣ ኣብ ገዛ ምስ መጸት ኮሚደረ ኣቸቶ ጌርካ መቲርካ ጨው ጌርካ ከም ስርዓት ዘይቲ ቁሩብ ኣንጥብ ተብለላ ሰላጣ ብቅጫ ጎጎ፣ ውዑይ ቅጫ ጎጎ ጌርካ። ነዚኣ ትዝክርዋ እንድሕር ኣለኹም ኮንኩም ከኣ ከምታ ዝበልኩኹም ሕንጣጥ እያ። ሕንጥጥ ኣብሉልና። ኣዝዩ ደስ ዝብለካ፣ የቐንየልና። ቀንዴልና። ብጣዕሚ ክብረት ሃበና። ከምዚ ጌርኩም ነቲ ሕብረተሰብ ኣሕምልቲ እሞ ኸዓ ኦርጋኒክ ሃለኽለኽ እንዳበልኩም ትቕርብሉ ከዓኒ ንዓኻትኩም ዕድመን ጥዕናን ይሃብኩም። ኣሜን፣ ኣሜን። ምኽንያቱ ኣብ ኩሉ ኩርናዓት ከምዚ ንሪኦ እንድሕር ኮይኑ ሎሚ ኣመጋግባ ብዕሹግ መግቢ ዘይተደለየ ቀመማት እናተገብረሉ ኣደዳ ዘይተደለየ ሕማማት ኣብ ዝኾነሉ ዘሎ ግዜ ኣብ ዓድና ግን ኣብ ሃገርና እቲ ንምገቦ መግቢ ኣሕምልቲ፣ ፍረታት፣ ኩሉ ነገር እቲ እኽሊ ጥረምረ ኦርጋኒክ ዝኾነ ቀመም ዘይብሉ ዝኾነ ዝሕወስ ዘይብሉ ፋብሪኬትድ ኣይኮነን ማለትሲ ዝተሰንዐ ኣይኮነን። ረእይዋ እዚኣ ትኺላ ካብዛ ግራት እዚኣ ተቐንጢባ ኣብዛ ደረት መፅያ ካብዚኣ ተፈልየን ኣብ ካሳ፣ ካብ ካሳ ናብ መኪና፣ ካብ መኪና ናብ ዕዳጋ፣ ካብ ዕዳጋ ናብ ድስቲ ተኣቱላ ማለት እዩ። ትኺላ ወላ ሓንቲ ነገር ከይተባላሸወት ኣብ ውሽጢ ክልተ ሰለስተ መዓልቲ ትማሊ ዶ ተቐንጢቡ ሎሚ? ሎማዓንቲ። ሎማዓልቲ ተቐንጢቡ ሕጂ ናይ ምሸት መኪና ተጻዒኑ ሰዓት 5 ኣስመራ ክኣቱ እዩ። ጽባሕ ንግሆ ኣብ ዕዳጋ ብሚዛን ክሽየጥ እዩ ማለት እዩ። ህዝብኻ ዓዲጉ ኸዓ ትኺሉ ኣብ ድስቲ። ስለዚ ምስ ጭቁ ኮሚደረ ምስ ሓመዱ፣ ድንሽ ምስ ሓመዱ፣ ሽጉርቲ ምስ ሓመዱ ከይተነግፈ ምስ ኦርጋኒክ ማለት እዩ። ካብታ ሓመድ ትኺላ እዚ ኸዓ ንጥዕና ኣዝዩ ኣብ ገዛ ግን ሓጺብካ ስለ ትጥቀመሉ ኣዝዩ ንጥዕና ጠቓምን እቲ ሰብ እውን ካብ ዝተፈላለየ ብዕሹግ መግቢ ዝመጽእ ሕማማትን ነጻ ክኸውን። ኣብዚ ግን ጥዑይ ዝኾነ ኦርጋኒክ መግቢ ነዚ መደብ እዚ ምእንታን ህዝቢ ክፈልጦ ኢልና ኢና ከዓኒ እዚ መደብ እዚ ከነካይዶ ወሲንና። ኣብ ዝተፈላለየ እዚ እውን ባህሊ እዩ፣ ባህሊ እዩ እዚ። ምኽንያቱ እቲ ኣነባብራ ናይ ሕብረተሰብና ካብ ቀደም ዝጸንሐ ከምዚኣ ነይራ። ብጋብያ ጌርካ ካሴታታት ጌርካ ኮሚደረ ሽጉርቲ ፍረታት ነይሩ፣ ስቲል ከኣ እቲ ባህሊ ይቕጽል ኣሎ ማለት እዩ። ሕጂ ምናልባት ምስ ትምህርቲ ምስ ገለ ዘበናዊ ሕርሻ ጌርካ ከምዚ ክግበር ከኣል እዩ፣ ግን ክሳብ ሕጂ እዚኢታት ኢና ንገብር ዘለና እዮም ዝብሉና ዘለዉ እዞም ኣቦታትናን ኣያታትናን። ዕድመን ጥዕናን ክብረት ሃብኩም፣ ኣምላኽ ከኣ ዘይውዳእ ጸግኡ የብዝሓልኩም ንብል። ነዚ ሽሻይ፣ እዚ ሽሻይ እዚ ክትርእዩ ዝመጻእኹም፣ እዚ ኩሉ መገዲ በረኻ እዩ። እዚ ካብ ዓዲ ርሕቕ ዝበለ እዩ፣ ሓያል ነዊሕ መገዲ እዩ ዘለዎ። ተገዲስኩም ነዚ ንኽተላልዩ፣ ነዚ ክትርእዩ ምምጻእኩም፣ እዚ ኩሉ መንገዲ ጥሒሽኩም ብጣዕሚ ነመስግን። ንዓኹም ከዓ ሓይሊ ሃብኩም፣ ክብረት ይሃበልና። ንሕና እምበር ኣዚና ነመስግነኩም። ብኽብሪ ተቐቢልኩምና፣ እንጊድኩምና፣ ኣብሊዕኩምና፣ ነዛ መደብ እዚኣ ንኽንገብራ ኸዓ ተሓባቢርኩምና ከይበቐቕኩም ዘለኩም ሓሳባት ዝገለጽኩምልና ኸዓ ንሕና ደጊምና ክብርን ምስጋና ንኹንኩም የቐንየልና ንብል ኣለና። ናብ ዝቕጽል መደብና ምስኡ ተተሓሓዘ ኣብ ኮሚደረ ከመይ ጌርካ ቅንጠብ ኣቀናጥብኡ ወይ ኣተኻኽልኡ ኮኳዕዳ ከመይ ጌርካ ትገብረሉ ንዕኡ ቁሩብ ትሕዝቶታት ክንተናኽፎ ክንፍትን ኢና። ሰናይ ምክትታል ሰዓቡኒ። ኣብዚኣ ዘይተኣርየት ግራት ኢና በጺሕና ዘለና። ክኣርዮም እውን ጸኒሖም ንዞም ኣሕዋትና። ስለዚ ኣነ እውን ክኣሪ ክፍትን እየ። ከመይ ገይረ እዮም ዝኣርይዋ? እዚ ኮሚደረ እዚ ኣትክልቲ መሰረቱ ፈለማ ኮሚደረ እዛ ንሪኣ ዘለና ኮሚደረ ብዙሕ ቀይሕ የብሉን ተኣሪ ስለ ዝጸንሓኩም እምበር ዝቐይሐት ካብዚኣ መሪጽካ ንዘርኢ ትኸውን ዝበልካያ መሪጽካ ካብ ኩሉ ዋጺእካ ትእክባ። ኣኪብካ ነዚአን ሕጂ ትዘቆን። ፈፍረአን ትዘቆን። ፍረአን ዘቆየቑካ ተንቅጸን ብግቡእ ኣብ ጸሓይ። ኣብ መሸማዕ ጌርካ ድኻ ኣብ ዝኾነ ዘርጊሕካ ንጸሓይ ሂብካ ተንቅጸን። እዚአን ሕጂ ተን ጥረ ካብአን ዝወጻ ልክዕ ንዐአን ዝመስላ እየን ዝፈርያ። ነዚአን ንኽፈርያ ሕጂ ኣብ ባይታ ኣለሳሊስካ ብኽልተ፣ ብመሰረቱ እቲ ፈልሲ ክተፍልስ ከለኻ ብኽልተ መገዲ እዩ። ብኮን፣ እዚ ብኮን ቢባዮን ዝበሃል ኣሎ። ሕጂ እዚ ነዚኣ ኣለሳሊስካ ነታ ግራት ወይ ከዓ ነታ መደብ ኣብኣ ተፍልሰን። ኣብ ኣፍሊስካ ምስ ዓበያ ኣብ ወርሕን ክልተ ቅነን ከባቢ ብዝኾነ ኣብ ክልተ ሰሙን ኣብ ሰሙን ኣቢለን ኣብ 10 መዓልቲ ከባቢ ይበቑላ እሞ ኣብ ወርሕን ክልተ ቅነን ከዓኒ ይትከላ ናብ ይፍለያ ካብታ ዝነበረአን ናብ ግራት ይፍለያ። ድሕሪ እዚ እዚአን ትኹስኩሰን እንደገና ትደግመን ትድርበን ኮስኳስ ደራብ ኢና ንብሎ። ድሕሩ ዕምባባ በጽሐ። ዕምባባ ገለ ምስ በጽሐ ቁሩብ ግርብ ምስ በለ እዚ ትርእይዎ ዘለኹም እዚ ዕንጨይቲ ባሌቲ ንብሎ ንሱ ትተኽለሉ። እዚ ኸዓ ልክዕ መእሰሪ ኣለዎ። ዒቃ ንብሎ ካብኡ እንተለሓጽካ ነዚ ተኣስሮ። እንተኣሰርካ ተዕብዮ ከይወድቕ። እንተዘይተኣሲሩ ማይ ምስ ሃረሞ ወይ ባዕሉ ይወድቕ ብፀሓይ ወይ ከዓኒ ብማይ ይበላሸ። ይምሽምሾ። ፈውሲ ከምኡ ሕጂ ከምዚኣ ጌርካ ተውፅአ። ከምዚኣ ጌርካ እንተኣሰርካ ክንዲ ጥዕና ክንዲ ዝረኸቦ ይወፅእ ንላዕሊ። ዋላ ኣብዚ ክበፅሕ ይኽእል እዩ። ሕጂ እንተኣሰርካ ናብኣ ተውፅኣ ድሕሩ ኣብ ፍርያት ምስ በጽሐት ከኣኒ ማይ ኩሉ ንዓኣ ዘድሊ ኩሉ ክትገብረላ ትጸንሕ እሞኒ ፈርያ ክትበስል ምስ ጀመረት ከኣኒ ተቐንጠብካ ከምዚ ዝረኣኹሞ ኣብዚ ጋብያ እቲኻ ንዕዳጋ ተቕርባ ማለት እዩ። እወ፣ ተረዲእኒ። እወ። ንዕዳጋ ተቕርባ። እዚ እቲ ኣገባብ ኣፈራሪኡ ካብ መሰረቱ እዚ እዩ። ኣዝዩ ደስ ዝብለካ። ሕጂ እዚ ላዕለዋይ ኣይተቐንጠበን ኣላ እዚኣ። እወ፣ እዚ ተቐንጢቡ እዩ፣ ምኽንያቱ ቀይሕ የብሉን። እ? እዘን ክልተ እዚአንሲ ተቐንጢበን ስለ ዝተቐንጠባ ከዓ ንጉዕ ጥራይ ኢኻ ትርኢ ዘለኻ እምበር፣ ድሕሪ ሰለስተ መዓልቲ፣ ኣርባዕተ መዓልቲ ግን እዚ በብሪግኡ ቀዳማይ ኣስከላ፣ ካልኣይ ኣስከላ ኢሉ ስለ ዝፈላለ፣ እቲ ተኣርዩ ዘሎ ቀዳማይ ኣስከላ፣ ካልኣይ ኣስከላ ክኸውን ከሎ፣ እዚ ቀጺሉ ዝመጽእ ኣስካላታት ከዓ በብደረጅኡ ሕጂ ክፈሪ፣ ክበስል እዩ። ምስ በሰለ ከዓኒ ተቐንጢቡ ክኸይድ እዩ። ከምኡ እንተበለ ክሳብ መጨረሽታ ዘላ ኣስካላ በብደረጀን ይሽየጣ። ኣዝዩ ደስ ዝብለካ፣ ኣዝዩ፣ ኣዝዩ በቃ ጽቡቕ መብርሂ ኢኻ ትበና ዘለኻ። እወ፣ ግዜ እሞ ክሳብ ዓንተ ቀዲምካ ስለ ዘይመጻኻ እምበር ካብ ንግሆ ጀሚሮም ክኣርዮም ጸኒሖም። እዋ። ብዝያዳ ካብኦም እንተትሪኣ ዶ ምሓሸ ዋላስ ከመይ ከም ትገብራ ኣነ ክነግረካ ደሓን ኣብኡ ከለኹ ደሓን ክነግረካ። ባዕልኻ ንገረኒ እዋ። እወ፣ ሕጂ ጉዕን ቀይሕን ኣሎ ኣብዚ። እወ። እቲ ቀይሕ ዝበጽሐ እዩ። ዝኣኸለ እዩ። ዝኣኸለ እዩ። እወ። ኣብ ጸብሒ እውን ትሪኦ ኢኻ። እተን ቀያሕቲ ዝኾና ንዐአን ቀንጢብካ ኣብታ ጀሪካን እቲኣ ተእትወን። እወ። እሳ ምስ መላእካያ ኸይድካ ናብታ ተኣኪባትላ ዘላ ኮሚደረ ናብኣ ትኹዕዋ። ኣብኣ ዘለዉ ከዓኒ እንዳፈለኻ እንተ መመዩ ጽብቕቲ ፍርይትን ደቃቕን ጽብቕትን ሕማቕን እንተበሉ መምዮም ኣብታ ጋብያ የእትይዋ። እንዳፈለዩ ማለት እዩ። እንዳፈለዩ። ስለዚ ኣነ ኣብዚ እቲ ዝቐይሕ ኣይትፈልን ኢኻ። ዝቐይሐ ቀይሕ ዘሎ ኣብዚኣ ብምልአን እተን ቀያሕቲ ጥራይ ኢኻ ተኣሪ። ይሕመቕ ይጸብቕ በቃ ካብኣ ተኣልየላ። ኣብኣ ዘሎ ኣብኣ እንተገዲፍካያ ቃርማ ትገብር፣ ትምሽምሽ፣ ትበላሸ። ነተን ጥዑያት ከኣ ተበላሽየልካ። ክመልካ። እወ። ሕጂ ፈውሲ ከምኡ ነዚኣ ንኽትጸፍፍ፣ ታግራት ክትጸፍፍ፣ ዝጓሓፍ ክጓሓፍ፣ ዝኸይድ ክኸይድ፣ ናብታ ማእርየ ቦታ ኢኻ ትወስደን። ሕጂ እስኪ ጀምር ኣርእየኒ። ስለዚ ክቕንጥብ ኣለኒ ቀይሕ ዘበለ ማለት እዩ። ቀጽል ሕጂ። እዚ ግራት ንኸይትባላሾ እታ ኮሚደረ እታ ዝቐየሐት ዘበለት ትወስዳ ማለት እዩ፣ ካልእ ከይትልክመልካ። ሕጂ ዋላ ደቂቕ ይኹን ዋላ ፍሩይ ይኹን እቲ ዝበሰለ ትብሎ ዘበለ ኩሉ ቀንጢብካ ናብታ ጋብያ ትመልአን ማለት እዩ። ክንክን ኮሚደረ ንኸይባላሾ ንኻልእ ንኸይልክመልካ ዝግበር ስታይ ኣገባብ መስርሕ። ንስኻ ዳ ቀደም ተኣሪ ዝነበርካ ኮሚደረ፣ ኮሚደረ ተፍሪ ዝነበርካ ኢኻ ትመስል። ከመይ ጌርካ ኣጽሪኻያ ኣለኻ እቲኣ? ብጣዕሚ ጽቡቕ። ኣጽረያ ዶ? ኣጽሪኻ፣ ኣጽረያ እዚኣ እውን። ክእለት ኣለካ። በለስካ ኹን ኣተኣራርያኻ ኹን ዋላ በለስ ኣብ ኣቀላልጣኻ ሃገረሰብ ገለ ዝነበርካ ኢኻ ትመስል። ወደሓር ሎሚ ኸኣ ደይ ተሓዋዊሱ እቲ ሕጂ ኣብ መሬት ከኣ ኣሎ ተሓቢኡ ዝጸንሐ ገለ። ክፈቶ ከመይ ጌርካ እሞ። ረእዮ እሞ እዝስ ኮሚደረ የብላ እንዳበልካስ ረእዮ የብላን ኮሚደረ ኢለ እንዳሓሰብኩስ እዚ ተቐቢሩ ጸኒሕኒ። እሱ እንድና ነድንቐካ ዘለና ታሕቲ ዘሎ ብታሕቲ ዘሎ ተኸዲኑ ዘሎ ኣዝዩ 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 ጽቡቕ። ኣጽፊፍካ ተኣርዮ ኣለኻ። ስራሕ ኢኻ ተካይደሉ። ምኽንያቱ ሲ ሒዝካ ኣምጻእ እታ ጀሪካን። ናብ ጀሪካን ክትከይድ ሕጂ እንታይ ትኾነካ መሲልካ ኣላ መሲልካ እታ ጀሪካን ኣብቲ ትገድፋ ኣለኻ። ኣብኡ ገዲፍካያ ካብዚ ኣሪኻ ናብኣ ትወስድ ኣለኻ። ሕጂ ግን እንታይ ክትገብር ይግባኣካ? ግዜ ስለ ክወስደልካ ስለ ዝኾነ እታ ጀሪካን ምሳኻ ምሳኻ እያ ትዘውር። ጽቡቕ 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 ጽቡቕ። ከምዚ ዝሪኦ ዘለኹ ኣብዚኣ ኮሚደረ የለን። እዚኣስ ኣበይ ተኸዊላ ጸኒሓ? ረእይዋ እሞ ክጽብቕ። ረእይዋ እዚኣስ ኣበይ ተሓቢኣ ጸኒሓ? እቲ ንስኻ ከምኡ ቢልካ ምምጻእካ እምበር ካብ እዛ ዝተኸወለት ኮሚደረስ ከመይ ጌርካ ኣምጺኻያ? ኣዝዩ ሕጂ ሓፍ ክተናኽፎ ኸኣ የብልካን ብዙሕ ምሽ መስለኒ። ብዙሕ ኣይትነዓንዓዮ፣ ምኽንያቱ እቲ ጉዕ ከይነጥብ። ጉዕ ከይነጥበና። እዚኣ እኮ ኣጽርየ እየ ዝመስል። ከምዛ እዛ ሓውና ዝብላ ዘሎ ኮሚደረ ክትቅንጥብ ከለኻ እቲ ኩሉ እቲ ኮለል ምእንታን ከይከውን ድኻም እታ ጀሪካን ምሳኻ ክትወስዳ ኣለካ እዮም ዝብሉኒ ዘለዉ። ሓቆም እዮም እውን። ምኽንያቱ ዘዋናውነካ ኮሚደረ ኢኻ ኩሉ። ኣትሪፈ ዶ? ኣትሪፈ ምሽ? ሓንኻ ፈለማይካ ኣለኻ። ካብ ምትካሉ ስርሑ ኩሉ ከምዚ ትርእይዎ ዘለኹም ካብ ፈለምኡ ክሳብ መጨረሽቱ ኣብ ብዙሕ መግዛእቲ እዩ ዘለዎ፣ ይገዝኣካ እዩ። እዋ ሃልኪ ኣለዎ። ሓሊፍካ ኣብ ፍርያት ምስ በጻሕካ እውን ልክዕ ተመሳሳሊ ሃልኪ እዩ ዘለካ ዋላ ኣብቲ ፍርያቱ ኣብ ምእራይ። ሕጂ ነዚ ግን ንምቅላል እንታይ ንገብር? ካብቲ ዓዲ ዘለዉ ቋልዑ ዘለውዎም ገለ ስድራ ቤታት ሓጉዙና እንተበልና መጺኦም ይሕጉዙና እሞ ገለ ከከም በዓል ጀርዲን ከከም ሰቡ ገለ ጸብሒ ሒዞም ይኸዱ። ብጀሪካን ጌርካ ጸብሒ ትቦም። ገለ ከዓኒ ገለ ትኸፍኦ ገለ ቁሩብ ትርእየሎም ማለት እዩ፣ ከም ሰቡ። እምበር መብዛሕትኡ እቲ ልሙድ ናይ ከባቢና ጸብሒ ሒዞም እዮም ዝኸዱ። ኮሚደረ ሒዞም ይኸዱ ንገዝኦም። ጸብሒ ዝኸውን ኮሚደረ ብጀሪካን ሒዞም ይኸዱ። ኣዝዩ ደስ ዝብለካ፣ ኣዝዩ ደስ ዝብለካ። ኣዚያስ ተቐቢራ ኣብ ታሕቲ ከይቀንጠብኩማ እንቋዕ ይሓለፍኩማ ትኮ ኣነ ረኺበያ። ኣብ ታሕቲ ተቐቢራ ጸኒሓ ኣነ ረኺበያ። ስለ ዝጸንሐት እያ ቀይሓ ከምኡ ኢላ ዘላ። እወ፣ ተረሲዓ እንድያ ጸኒሓ። ከይተረኽበት ክልተ ግዜ ሓደ ግዜ ተሪፋ ኣላ። ክትመሓር ኢልዋ ርኢኻ ኣብኣ ጸኒሓ ኣነ ኸኣ ረኺበያ። ጎቦ እውን ቅድሚ ኩሎም ኢኻ ወሪድካ። በዚ ጎቦ እውን ቅድሚ ኩሎም ኢኻ ወሪድካ። ክትወርድ ከለኻ ቅድሚ ኩሎም ኢኻ ወሪድካ። ገዲፈዮም ወሪደ። ደሓር እንታይ እቲ ምኽንያት እንታይ መሲልካ? እሳቶም ክብገሱ ከለዉ ግደፉ ኮንጎ ተማልኡ እንዳበልክዎም ጫማ ገይሮም ሸተት ሸተት እንዳበሉ ምስቲ ካሜራ ሒዞሞ ዘለዉ ቀስ እንዳበሉ እዮም ወሪዶም። ኣነ ግን ሓቂ ተሓይሽካ ኣብ ሃገረሰብ እየ ተወሊደ ስለ ዝዓበኹ ዘሸግረኒ ነገር ኣይኮነን። ግን ማዕረ ክንድኡ ኣፍልጦ ዋላ ኣይሃልወኒ፣ ዋላ ነንእሽተይ ኣፍልጦ ተኾነ ነቲ ሕብረተሰብ ግን ክንምህሮ ስለ ዘለና ጥራይ ዘይኮነ ከነፍልጦ እቲ ሓረስታይ ማዕረ ክንደይ ሃለኽለኽ ኢሉስ እዚ ዓይነት ኮሚደረ ይቕርብ ምዃኑ ኢና ቀንዲ ቀንዲ መደብና። ካብ ኣስመራ እውን ኣስታት 65 70 ኪሎ ሜተር ኢና መጺና ዘለና ነዚ መደብ እዚ ከነካይድ ማለት እዩ። ትፈትውዎ ወይ ተዘክሮ ተሐድሱ ክትኮኑ ተስፋ ንገብር። እቲ ምቕንጣብ ነዚኢታት እዩ ዝመስል። እዚ ኩሉ መሬት ሓሪስካ፣ ፈልሲ ኣፍሊስካ፣ እቲ ፈልሲ እውን እቲ ዘርኢ ኣንቂጽካ ንዘርኢ ንክኸውን ድሉው ጌርካ ፈልሲ ኣፍሊስካ፣ ካብ ፈልሲ መደብ ኣውጺኻ፣ እዚ እውን ከም ስርዓት ብመደብ ኢኻ ትፈላለዩ እዚ ኮሚደረ። ንዕኡ ጌርካ ኸዓ እንዳኮስኮስካ እንዳዓበየ ስጋብ ዕምባባ ፍረ ድበጽሕ ንዕኡ ከይወድቕ ዕንጨይቲ እንዳገበርካ ብናይ ላኻ መሳሊ እንዳኣሰርካ ስጋብ ኣብዚ ፍረ እዚ ከተብጽሖ ማዕረ ክንደይ ሃልኪ ይወስድ። እዚ ንምግማቱ እቲ ሓረስታይ ማዕረ ክንደይ ድኻም ኣለዎ ንምግማቱ ዘጸግም ኣይኮነን። እቲ ድኻም እውን ከምዚ ምዃኑ ክንነግር እውን ስለ ዘለና እቲ ድኻም፣ እቶም ትፈልጥዎ ትፈልጥዎ፣ እቶም ዘይትፈልጥዎ ኣብ ገዛኹም ጥራይ ኮሚደረ ተገዚኡ ዝመጸኩም ከኣኒ እቲ ብኸምዚ ኣገባብ ይመጽእ ምዃኑ ክንሕብር ኢልና ኢና እዚ መደብ እዚ ኣቢልናዮ። እዚ ዓይነት ኮሚደረ ዳ እናተሓጎስካ ትቕንጥቦ። እዋይ! ረእይዎ በሉ። እዚ ከምዚ ገይረ እዮም ዝእክቦ። ካብዚ ኸዓ እቲ ጸጽቡቑ፣ እቲ ፈፍሩዩ ጽቡቕ ትሕዝቶ ዘለዎ ኣብ ጋብያ እንዳመልኡ ናብ መኪና ሰቒልካ ናብ ዕዳጋ ትቕርቦ ማለት እዩ። ከምዚ እዩ ዘሎ። ብጣዕሚ እዩ ደስ ዝብለካ። እቲ ኮሚደረስ ተትርእይዎ እቲ ትሕዝትኡን ዕቤቱን ጽባቐኡን ሲ ረእይዎ እሞ ኪሎ ኮይነን ዳርጋ ማለት እዩ። እንታይ ደኣ ሕጂ እቲ ትሕዝትኡ ጽቡቕ እዩ፣ ደቕ ዝበለ ኣለዎ፣ ኣዝዩ ፍሩይ ጽቡቕ ኣለዎ፣ ደስ ዝብለካ። እዚ ሲ ከመይ ዝበለ ውራይ ተሕልፈሉ መጸካ ከኣ እዚ ገሊኡ። ስለዚ ከምዚ እንዳገበርና ካብዚ ሽዑ ጸጽቡቕ ኮሚደረ ፈልዮም ከኣኒ ናብ ከምቲ ዓንተወይ ዝረኣናዮ ኣብዚ ጋብያታት ይመልእ ማለት እዩ። ካብዚ ከኣ ገመል ተጻዒኑ ናብ ጽርግያ ይወጽእ። ካብኡ ኣብኡ ኣይሱዙታት ኣለዋ፣ መካይን ተጻዒነን ከኣ ናብቲ ዝድለ ቦታ ናይ ዕዳጋ፣ ሰገነይቲ፣ ደቀምሓረ፣ ኣስመራ፣ ከምኡ እናበለ ናብ ዝተፈላለዩ ቦታታት ናይ ሃገርና ይበጽሕ ማለት እዩ። ስለዚ ነዚ መስል እቲ ትሕዝቶ ኢልና ሙሉእ መዓልቲ ወስደኩም እየ፣ ክወስደኩም እየ ኢልና ክንብሎ ዝወዓልና። ስለዚ ሓረስታይ ናይ ሃገርና ኩሉ ግዜ ኣብ ጻዕሪ ይርከብ ምዃኑ፣ ኩሉ ግዜ ሃሙን ቆልቡን ምስ ግራቱን ምስ ማይን ምዃኑ ኢና ክንዛረብ ንደሊ። ምኽንያቱ ሓደ እቲ ህይወት ናይ ሓረስታይ ከምቲ ኩልና ንፈልጦ ንሕብረተሰብ፣ ሓረስታይ ተዘየለስ ሕብረተሰብ የለን እውን ክንብል ንኽእል። ምኽንያቱ ከምዚ ናይ ትርግታ ልቢ ወይ ልቢ ናይ ሕብረተሰብ ሓረስታይ እዩ ኩሉ ግዜ። እኽሊ እንድሕር ዘየእተወ፣ ከምዚ ፍረታት ይኹን ኣሕምልቲ ከምዚ እንድሕር ዘየፍረየ እቲ ሕብረተሰብ ከዓ እቲ መናብሩ ኣዝዩ ኣዝዩ ይኸብድ ማለት እዩ። ካብ ክብሪ፣ ካብ ምስኣን፣ እቲ ሓረስታይ ግን ዝርካቡ ካብዚ እንዳሸጠ እሱ እውን እቲ ህይወቱ ከምኡ ገይሩ እቲ መናብርኡ እንዳመሓየሸ ከምዚ ኢሉ እዩ ዝኸይድ። እዚኣ ኮሚደረ እዚኣ ከም ሳምፕል ዝወሰድኳ ኩሉ ከምኡ እዩ። ግን ገርመካ ኣልዕል ተብል ምሽ ከምዚ ኮይኑ ዝፀንሓካ እቲ ኮሚደረ ፅቡቕ። ሕጂ ስለዚ እዚ መስል መደብና፣ እዚ መስል ትሕዝቶና፣ ካልእ መደባት ተሊና እውን ነንእሽተይ ክንተናኽፎ ፍቲና ንጉዕ ዝምልከት ንኻልእ ካልእ ካልእ። እቲ ዝዓበየ መደብና ግን ኣብቲ ቦታ ኮሚደረ ኣብ ዕዳጋ ኣብ ጋብያ መፂካ እዚ እዩ ከምዚ ኮሚደረ ናይ ሃገርና ገለ ምባል ጥራይ ዘይኮነ፣ እቲ ሓረስታይ እውን እንታይ ዓይነት ድኻም ይሓልፍ፣ ኣቦታትና፣ ኣሕዋትና፣ ኣያታትና፣ ኣዴታትና እንታይ ዓይነት ድኻም ዘለዎ ናይ ሓረስታይ ህይወት ይሕልፍ፣ ከምኡ ኢሉ ከዓ ነቲ ሕብረተሰብ እንታይ ዓይነት ትሕዝቶ ዘለዎ ኣሕምልቲ፣ ኮሚደረ፣ ድንሽ፣ ፍረታት ኩሉ፣ ካውሎ፣ ሰላጣ፣ ካሮት፣ ብምሉእ እዚኢታት ከመይ ኢሉ ይቕርቦ ኢና ክንድህስሶ ፈቲና። በዚ ዘቕረብናዮ መደብ ከዓ ክትሕጎሱ፣ ርእይቶ እውን ክትህብሉ፣ ወይ ከምኡ ኣብ ዝተፈላለዩ ኩርናዓት ዓለም ትርከቡ ኣሕዋትና ከዓ፣ ጀርዲን ዝነበረካ ዲኻ፣ ዒላ ዝነበረኩም፣ ኣብኡ እቲ ጀርዲን፣ እቲ ህይወት ዝነበረ ናይ ጀርዲን ህይወት ቁሩብ ጦብላሕታ ተገደፈልኩም ኢልና ኢና። ናፍቖትኩም ከዓ ቁሩብ ብኡ መንፅር ጉድል ተበለ እሞ ቁሩብ ካብቲ ሕብረተሰብ ናይ ኤርትራ ክትፍለዩ ከም ዘይብልኩም ኢልና ኢና ንሓስብ። ስለዚ ናብ ዝቕፅል መደብና ንኸይድ ኣለና። ኣርክቡኒ። እሞ የቐነልና በሉ። ክብረት ሃበልና። ተቐቢልኩምና፣ ኣብሊዕኹምና፣ ኣስቲኹምና፣ የእንጊድኩምና፣ ኩሉ እቲ ትሕዝቶ እውን ተላሊናዮ። ምናልባት እዚ ግራት ርግፅ ኣቢልናዮ ንኸውን ንኽእል ኢና፣ ኣባላሽና ኣይትሓዙልና፣ ቅሬታ ግበሩልና። ዕድመን ጥዕናን ሃብኩም። የቐነልና። እዚኣ ንምንታይ ሓፂርናያ መሲልኩም? ከብቲ ኣብዚ ከባቢ ኣግማል ኣለዉ ዝያዳ ዘሸግሩና። እዋ። ከብትን ኣግማልን ካልእ ጥሪትን ከይኣትዋ እዚኣ ንሓፅራ ሓፁር ጌርና ኢና ንጥቀም። ሓፁር ከዓ ከምዚ ትሪኦ እቲ ጨዓ ዘለዎ እዋን። ንሀለኩም ኣዝዩ ጽቡቕ ዝኾነ በለስ። ፍትዋት ተኸታተልቲ፣ ከምቲ ዓንተወይ ዝበልኩኹም ኩሉ ይገደፍና። ዓይንኻ፣ ዓይንኻ፣ ዓይንኻ ቢነው ኮንካ ንፋስ። በዚ ንፋስ ናብ ስለ ዘሎ በለስ ቢነው ኮንካ ነጀው። በዚ ኮንካ ኢኻ ትጭብጭባ። ሽዑ ትቕንጥባ። ቅንጥብ ኣቢልካ ኸዓ ሸረር። ሪኢኹማ ዶ? ሽዑ እዚኣ ኣብ ኢድካ ትተርፋ ከይትሕወሰካ። ኣነ ዝገብር እንድሕር ንፉዕ በላዓይ ኮንካ ኸዓ ከይትማልኣ እታ ናይ እግራ። ኩላ ተእትዋ። ሽዑ ነየና ኢኻ እሞ፣ ነየና ክትመርጽ ኢኻ እሞ፣ ኩሉ እዩ ጽቡቕ በለስ ኣሎ፣ ኩሉ ኣዝዩ ጽቡቕ በለስ እዩ። ነየናይ ገዲፍካ ኢኻ እሞ፣ ነየናይ ክትመርጽ ኢኻ? ኣለካ። እታ ሸረር፣ እታ ኣቀራርፋ ግን ረእይዋ። ሸረር ካራ ጌርካ ይብላ ዋላ ላማ ጌርካ ይብላ? ጌርካ ኸዓ ጸኒኻ ኣላ፣ ኣሃ። ኮሚደረ በሊዕና፣ በለስ በሊዕና፣ ተሓዋዊሱ ከይሕመና እምበር፣ ኣዝዩ በቃ ደስ ዝብለካ። ንእግረ መንገድና እዚ እውን ከምዚ ንሪኦ ዘለና ቅድሚ ሕጂ ካልእ ተዘሪኡ ነይሩ እዩ ዝመስል። ከም ብሓድሽ ኮሚደረ ተዘሪኡ ሪኦ ኣለኹ። ከመይ ከመይ እዩ ቁሩብ መብርሂ ክትበና ኸ ኣብዚ? እወ፣ እዚ ክረምቲ ክትሓርሶ ትጸንሕ። እወ። ክረምቲ ሕርስ ከሪምካ ዳሕራይ ብኸምቲ ዝበልኩም ቅድሚ ሕጂ ፈልሲ ፍሊስካሉ ትጸንሕ እሞ ማይ ክገድፍ ክደሊ ከሎ እቲ ወቕቲ ናይ ክራማት ክውድእ ከሎ ነዚ ከዓኒ ትተኽሎ እንደገና። እወ። እዚ ተኺልካ ከዓ ይቕጽል ማለት እዩ። ጀርዲን ማለት እዩ። እወ። ሕጂ ካብ ሕጂ ዒላ እዩ። ምኽንያቱ ካብ ዒላ እዩ። ዒላ ኣብዚ ኣሎ ክትርእይዎ ኢኹም፣ ኣብዚ ታሕታይ ኣሎ። እወ። ካብኡ ተበጊሳ ሞተር ነዚ ተስቲ ማለት እዩ። ሕጂ መብዛሕትኡ ግዜ ኣብዚ ኣብ መጋቢት ማዝያን እወ። ኣብቲ ነሓሰ መወዳእታን እዩ ዝትከል። ኣብዚ መሓሰ ካብ መፋርቕ ነሓሰ ንደሓር እዩ ዝትከል። ስለዚ ዝድሑር እዩ። እቲ ከዓኒ እቲ ጸናሕናዮ ዝፈረየ ከዓኒ ማለት እዩ። ቅዱም እዩ። እሱ ዝቐደመ። ናይ መጋቢት ማዝያ እዩ፣ እዚ ከዓኒ ናይ ነሓሰ እዩ። ሕጂ ኮሚደረ ጠቕላላ ካብ ተዘሪኣ ከም ፈልሲ ፈሊሳ ክሳብ ኣብ ፍረ ትበጽሕሲ ገምጋም ክንደይ ወርሒ ወስደላ? 3 ወርሒ። 3 ወርሒ። ጽቡቕ እንተ ቀጺላ 3 ወርሒ ምቕንጣብ ትጅምር ኣብዚ ቦታ እዚ። ስለዚ እዚ ናይ ጉንበተ ሰነ እዩ ማለት። ከከም ቦትኡ እዩ ግን፣ እዚ ከከም ቦትኡ እዩ። ከከም ቦትኡን ከከም ወቕቱን እዩ። እንድሕር ምቹእ ኮይኑስ 3። ክረምቲ ኣብ ማዝያ ኣብ ጉንበት እንተኾይኑ ኣብ ውሽጢ 3 ወርሒ ግድን እያ ትፈሪ። እዚ ናይ ሓጋይ እዚ ተኺልናዮ ዘለና እዚ እንተኾይኑ ግን ናብ 4 ወርሒ ምስ ገበረ ድሕሩ እዩ ዝፈሪ። ምኽንያቱ ዛሕሊ ስለ ዘጋጥሞ ናይ ሓጋይ፣ እቲ ሓደ ግን ኣብ ሙቐት ግዜ ስለ ኮሚደረ ሙቐት ይሰማምዖ ማለት እዩ። ሙቐት እዩ። ኣብ ሙቐት ዘለዎ ከባቢ ከዓኒ እዚ ሕጂ እቲ ተኽሊ ኣብዚ ቦታና ኢና ንብለኩም ዘለና እምበር ኣብ ካልእ ቦታታት ከዓ ቅድሚ 3 ወርሒ ዝፈሪ ኣሎ ኣብ ቁሩብ ሙቐት ዘለዎ ቦታ እንተኾይኑ። ብጣዕሚ። ስለዚ ከከም ቦትኡ ይፈላለ እዩ ደኣ እምበር 3 ወርሒ ይግምቱ። እዚኣ ኸ እንታይ እያ ጌርናያ ዘለና? እወ፣ እዚኣ ተደሪባ ኣላ። ተኸዲና? ተኸዲና ወይ ከዓ ተደሪባ ንብላ ንሕና ኣከባቢና። እወ። እዚኣ ግን ተኾስኪሳ እያ ዘላ። ልክዕ ከምዚኣ ተኾስኪሳ ጸኒሓ፣ ሕጂ ግን ተደሪባ ኣላ። እዚኣ ኸዓ ሕጂ ጽባሕ ክትድረብ እያ። ሎሚ ደኺሞም እዮም ገዲፎማ እምበር ክሳብ ሕጂ ክድርቡ እዮም ጸኒሖም ነዚኣ። ሕጂ ግን ናይ ምሸት ወይ ጽባሕ ከምዚኣ ክድርብዋ እዮም። እዚኣ ኮስኳስ ተኾስኪሳ ኣላ፣ እዚኣ ከዓኒ ደራብ ተደሪባ ኣላ። እዚኣ ደራብ ተደሪባ ዘላ ሕጂ ምሽተ ድሕሪ እዚኣ ሕጂ እዚኣ ማይ ሰትያ። መዓስ ማይ ክሰትያ? ከም ኩነታት ናይታ ተኽሊ ባዕላ እያ ትነግረካ። ክትጭምሊ ኸላ ማይ ደልየ ትብለካ ባዕላ። ባዕላ እያ። ማይ ሽዑ ተስትያ ድሕሪኡ ባሌቲ ትተኽለላ። ገሊኡ እውን ክዕምብብ ጀሚሩ ኣሎ። እዎ፣ ክዕምብብ ጀሚሩ ኣሎ። ባሌቲ ተኺልካ ወይ ከዓ እቲ ዕንጨይቲ እንተኣሰርካ ከምቲ ብቲ ዝረኣናዮ ዝፈረ ከምኡ ክትፈሪ እያ እዚኣ ኸዓ። ጽቡቕ። ተስፋ ሒዝና ወዲናዮ ዕምሪ፣ ካብ ሰብ ድዩ ወይኒ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? ካብ ሰብ ድዩ ወይኒ ካብ ፈጣሪ? ወዲኣ እያ፣ ዳርጋ ተቐንጢባ እያ፣ ኣለዋ እንዲ ከም ምህላው። ግን ኣለዋ እምበር፣ እዚኣ ኣይቀበጽኩማን እምበር፣ ቀቢጽኩማ ኢኹም እምበር ኣለዋ። ጽቡቕ ኮሚደረ ኣለዋ ከማን። ኣንታ ብዝኸድካ ኢድካ ተሰዲድካስ ኮሚደረ ሒዝካ ኢኻ ትትስእ። ኣለዋ እምበር፣ ደይ ተቐንጠበ ኣለዋ። ጽቡቕ ኮሚደረ ኣለዋ። ጽቡቕ እኳ ደኣ፣ ኣዝዩ ጽቡቕ። እ? እዚኣ ሕጂ ዳርጋ ወዲኣ እዮም ዝብልዋ ዘለዉ፣ ግን ክሪኦ ከለኹ ኣዝዩ ጽቡቕ ዝኾነ ኮሚደረ እውን ኣለዎ። ገና ኣይፈተሽኩማን ኣለኹም፣ ኣላ ተሪፋታ ኣላ መስለኒ። ምኽንያቱ ጽቡቕ ኮሚደረታት ኣለዎ። እወ፣ ሓደ ሓደ ኣለዋ እንዲ። ተኾነ ግን ኣብ ምውዳእ እያ እዚኣ። ኣብ ምውዳእ እያ እብልዋ ኣለዉ። ሓደ ግዜ ክትረ ትኽእል እያ። እዚ ክረአ ከሎ ግን ኣዝዩ ወዲኣ ዳርጋ ኣብ ምውዳእ እያ ዝብልዋ ዘለዉ ግራትሲ ከምዚ ዓይነት ኮሚደረ ገና እውን ጉዕ ዘሎ ኣሎ። በታ ወሰን እየ ካብ ሓንቲ ክስታይ ዝቐንጠብኩ እያ ርእይዋ። እዚ ሕጂ ጽቡቕ ክስታይ ኣለዎ ማለት እየ። ክምስክር ስለ ዝደለኹ እየ እዚ ኩሉ ዝዛረቦ ዘለኹ። ብኣካል መጽየ ክምስክር ስለ ዝደለኹ እየ። ከምዚ ሓደ ነይሩ ዓርክና መስሓቕሲ ግጥሚ ክገጥም እየ ኢሉ፣ "ጥዑም ኣራንሺ ኣለኩም ኣብ ዓላ፣ ተዘይኣመንኩም ንዕናይ ዋላ" ኢልዋ እሞ፣ ክትኣምኑ ብኣካል ምኽንያቱ ጽባሕ ንግሆ ቴድሮስ ሓሳዊ ከይንበሃል ምእንታን ብኣካል እዚ መስል ኮሚደረ ናይዚ ከባቢ ከም ዝበልኩም ኣብ መንጎ ደግራን ኣኽሩርን ዓቴላ ዝበሃል ቦታ ዝርከብ ጀርዲን እዩ። ካልእ ንኣኽሩር ጌጽካ ተኸድካ ንበዓል ታሕቲ ንዓዲ ፍኝ ዓዲ ቆንጽታት እሞ ካልእ እውን ምርኣኹም፣ ግን እዚ ከም መወከሲ ጥራይ እኹል ስለ ዝኾነ ይምስክር ኣለኹ። ኣብ ካልእ ግዜ ካልእ ዝተፈለየ መደብ ኣብዚ ከባቢ እዚ ዝተፈለየ መደብ ክንቅርብ ኢና። ኮሚደረ ጥራይ ዘይኮነ ሽጉርቲ ድንሽ እውን ዝረአ ስለ ዝኾነ ናቱ እውን መደባት ክንቅርብ ተስፋ ገብር። ሕጂ ናብቲ ተሪፉ ዘሎ ንኣሽቱ ናይ እቲ ዒላ ገለመለ ቁሩብ ንዑይታት ክንሪኦ ኢና። ሰዓቡኒ። ያም ኮሚደረ ከዓ ምሳይ ተቋደሱ እናተቋደስኩ። እዚአን ፍርያትና እየ ክትርእይዎ ክትጥዕምዎ ኸዓ። በቲ ትኸይድ ምሽ እዚያስ ኣላጊሱ እንዳተዛረብኩ እዩ። ኣላጊሱ እዚ ዓይነት ጉዕ ኣምፅኡ ከምዚ ንመርፆ ነበርና ክስራዕ ከሎ ቀደም ኣብዚ ዕዳጋ ክስራዕ ከሎ ስረእይዎ እሞ ረእይዎ እሞ እቲ ጉዕ እዚ ኣዝዩ መሪር እንዲኸውን ድኽእል ፍሉጥ እዩ። ብሉፅ ጉዕ ረእይዎ። ከይዱ ብዚኣስ ኣብ ከሎ ቅንጥብ ቅንጥብ ኣምፂኡ ኣቢሉስ ከምዚ ቆፅሊ ነለኩም። እቲ ሽሻይ ናይ ዓድና ትቋደስዎ። እቲ ህያው ዝኾነ ወይ ከዓኒ እቲ ናይ ቀመም የብሉ፣ ገለ የብሉ፣ ኬሚካል የብሉ ጉዕ ብዝተኻእለ መጠን ክሰደልኩም ክፍትን እየ። ብዝተኻእለ መጠን ደስታ ሓውና ኸ፣ ደስታ ሓውና ብዘይ ቀልዓለም ኣዚና ኢና ነመስግነካ። ግዜኻ ኣብ መንጎ ስራሕ፣ ህዝቢ እውን ክፈልጦ ኣለዎ ኢልካ ንዓና ክትተሓባበር፣ ኣብዚኣ ምሳና ውዒልካ ብልቢ ብልቢ ብሽም ተኸታተልቲ መደብ ህድሞና ነባሪት ኣዚና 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 ልባዊ ዝኾነ ምስጋና እዩ ዘለና። የቐኒልና፣ ዕድመን ጥዕናን ሃብካ። ጉልበትኩም የዳብሮ፣ የሳስና። ሽሻይኩም የብዝሓዮ፣ ዕድመን ጥዕናን ሃብኩም። ኩሉ ግዜ ከዓ እናተሓጎስኩም ንበሩ ንብል ኣለና። ብሽም ህድሞና ነባሪት የቐኒልና። ንኺድ። ንሕና ኢና ግን ብዝያዳ የቐኒልና ክንብለኩም ዝግባአና፣ ምኽንያቱ ንስኻትኩም ኣብ ዘይትፈልጥዎ ቦታ ረጊፅኩም፣ ኣብ ዘይትፈልጡ ቦታ ነዚ ቦታ እዚ ረጊፅኩም ብኣካል ንህዝቢ ንምርዳእ እንታይ ዓይነት ድኻም ይካየደሉ፣ እንታይ ዓይነት ፍርያት ይፈሪ ኩሉ ንምርኣይ ኣብዚ ብኣካል ዝመጻኹምና ንሕና ኢና ብዝያዳ ነመስግነኩም። ስለዚ ንስኻትኩም ክትምስገኑ ዝግባአኩም ማለት እዚ ኩሉ ጎቦን እዚ ኩሉ በላልስን ሰጊርኩም ስለ ዝመጻኹምና የቐኒየልና ክንብለኩም ንደሊ ንሕና ኸዓ። ከምኡ እቲ ናይ ከተመስግኑ ስለ ዘለኩም እዩ እምበር ንሕና ኢና ቀንዲ ከነመስግን ዝግባአና። ምኽንያቱ ኣብ መንጎ ስራሕ እታ ዝወግኣ እታ ግናይ፣ ፈርያ እንዲ ኣብዚ ከባቢ ሕጂ ፈርያ ኣላ። ሓደ ብታሕቲ ትሰሓብን እያ። ጨምራኹ ትበሃል። እዚኣ ዔላ እያ። ዒላ። እወ። ናትካ ዒላ እያ እዚኣ? እወ፣ ናተይ ዔላ እያ። ከባቢ 5 ሜትሮ ከባቢ እያ ዕምቆታ። 5 ሜትሮ ማይ ሒዛ ኣላ? እወ። ኣዝዩ ብዙሕ እዩ። ብርቱዕ ማይ እዩ። ረአየ እንዶ ዛራ እንዲ ኣብዚ እዋን እዚ ሕጂ ኩሉ ማይ መሊኡ ስለ ዘሎ እዚኣ መሊኣ ኣላ እምበር ከምዚ ቅድም ኣይነበረትን። ሕጂ እዚኣ እወ። እዛ ትሪኣ ዘለኻ ንውሽጣ እዚኣ ዘላ ኣብ ውሽጢ ሽፖላ ትበሃል ኣላታ። ብኣ መሰረት ሕጂ እዚኣ ከዓኒ ነጆ መቐጸሊት እያ። ኣብዚኣ ንኣስራ ናብዛ ላይ መላገብ እኒሄለትካ በዚ ኣቢላ ኸይዳ ናብቲ ግራት። ንግራት ነስትየላ። እቲኣ መተስኢታ እያ። በቲኣ ጌርካ ማይ መሊእካ ተተስኣ። ናፍታ ድዩ ዝሰርሕ? እወ፣ ብናፍታ። ጽቡቕ፣ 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 ጽቡቕ። እዚ ክንሪኦ ዝጸናሕና ኮሚደረ፣ ጉዕ፣ ዝተፈላለየ ኣሕምልቲ፣ ክቡራት ተዓዘብቲ፣ ሕጂ ከም ምንጪ ኢልና ንሓስቦ እዚ እዩ ማለት እዩ፣ መበገሲ እዩ። ምኽንያቱ እዚ ማይ እዚ ነቲ ግራት ተዘይቅልቦ ነይሩ፣ ትርጉም የብሉን። እቲ ናይ ክራማት ተኾይኑ ብባጅጎ ዝመፀ ስለ ዝኾነ ጸገም የብሉን። ማይ ኣብ ዝውሕዶ ኣብ ክራማት እውን ዋላ ኣብ ሓጋይ በዚ ሞተር ገይሮም ካብዚ 5 ሜትሮ ዝብሎ ዘሎ ማይ እንዳሰሓበ እዩ ነቲ፣ እዛ ሞተር እዚኣ ማይ ክሳብ እዚኣ እንተዘይመሊኣ፣ ካብዛ ፖምፓ ትበሃል እዚኣ እንተዘይሓሊፋ ማይ ኣይትሰድድን እያ። ስለዚ ማይ ትገብረሉ ኣለካ ገና። ካብቲ ሩባ ኣምፂኻ ማይ ትመልኣ። ኖርማል ማይ፣ ጥዑይ ማይ። ዝኾነ ማይ ይውዕ። ሃበን፣ ሃበን ንቕበለካ። እንካ በል። ሕጂ ናብዚኣ ድያ ትመልእ? ኣገምጥለ። እዚ ማይ ናበይ ይኸይድ ኣሎ ሕጂ? ንውሽጢ። ናበይ? ይደፍኦ? በዛ ኣትለ። ይመልኣ ሕጂ። ናብዚ ኣትለ። ይደፍኣ ማለት እዩ። ገልብጦ፣ ገልብጦ፣ ኣይትገልብጦ። ሃባ፣ ሃባ፣ ራጋ። ገና ክንመልኣ ኣለና ማለት እዩ። ጻዕሪ ኣሎ። ምኽንያቱስ፣ ነዚ ክትመልኦ ኢኻ ማይ። ማይ ንኽትወስድሲ ማይ ትህብ። ኣይገርመካን? ማይ ንኽትወስድሲ ማይ ትህቦ ነቲ። ኣንታ ደስታ ሓወይ፣ እሞ እንታይ ደኣ ኣብ ስራሕ ኣእትየካ ደኣ ወደይ? ኣብ ስራሕ ኣእትየካ? ከላ፣ ከላ፣ ከላ። ሃበና። እሺ። ከብቲ ኸኣ ጸጊበን ኣለካ፣ ማየን ሰትየን፣ ሳዕረን በሊዐን፣ ምራኹተን ከብተን ኣለዋ። ደስ ዝብለካ ጸቢቑ። ስጋብ ዝባን እያ ትመልእ። ብጣዕሚ። እዚኣ ሕጂ ኣኺልዋ ኣይትጎድልን እያ ማለት እዩ። እወ፣ ኣይትጎድልን እያ። እቲ ከም ሽፖላ እንዲ። እወ። ሕጂ እንታይ እንታይ ቸክ ንገብሮ ማለት እዩ ከለን? ዋላ ሓንቲ ዘይቲ፣ ኣብዚ ኣሎ ዘይቲ። ዘይቲ በዚኣ ንሪኣ። ትሪኣ ኣላታ ድያ ሕጂ? እወ። ዘይቲ ኣላታ። ዘይቲ ኣለዋ ሕጂ ምትሳእ ጥራይ። ከምዚ ናይ እንዳ ጠሓኒት ድዩ? እወ፣ ሓይሊ ጌርካ ኢኻ ትስሕቦ። ምስ በጽሐት ጥራይ ኣርእየኒ። ሕጂ መርፍእ ኣሕሊፈ እየ ኣለኹ። ሕጂ እንታይ እያ ክትገብር? ምስሓብ ጥራይ እያ። ሕጂ ብሓይሊ እንተ ስሒብካያ ክትስእ እያ። እዋ። ናብኡ ከይትደቑሰካ። እንታይ ትደቑሰካ? ንኸይስሕበካ። ይስሕበካ ድዩ? እወ። ጽናሕ። ከምዚኣ፣ ከምዚኣ። ንኺድ ዶ? ንላዕሊ ሕጂ። እዋ። ሓደ፣ ክልተ። ብራቮ። ከመይ እያ ግን ምሽ? ቀሪብካ። እዋ፣ ድገመለይ። ኧረ። እታ መርፍእ እንታይ እያ? ንሳ ናፍታ ትዕድል እያ። እወ፣ ብዘይ መርፍእ ናፍታ ኣይሓልፍን እዩ፣ ኣይንቀሳቐስን እዩ። ከምዚኣ ጌርካ ተሕልፋ። ከመይ ጌርካ ትፈልጣ ሓሊፋን ኣይሓለፈትን? ኣብ ኢድካ ትነግረካ። ርኣኻያ ሕጂ፣ ርአ። ትሽ እውን ትብል እያ። ሕጂ ስሕባ ኣለኒ። ሕጂ ሓይሊ ግበር። ከምዚ ክገብራ ሓይሊ ጌርካ ኣይትጠንጥና ከይተውድቐካ፣ ከይተሃስየካ። ሕጂ እታ ማይ ትጭንጉዕ። ማይ ይሰድድ ኣሎ፣ ረእይዋ ሕጂ። ማይ ይሰድድ ኣሎ፣ ብስርዓት ማይ ይሰድድ ኣሎ። እዚኣ ማይ ክትሰድድ ጸኒሓ፣ ሕጂ ኸኣ ወዲኣ። ከምዚኣ ጌርካ ትኸድና። ማይ ከይኣትዋ፣ ብላዕሊ ማይ ኣትዋ ደሓን እዩ። ብላዕሊ ማይ ከይኣትዋ፣ ከምኣ ኣቢልካ ትኸድና። ኣትዋ ክሳይ ትኸውን። ትበላሾ። ምስ ዘይቲ ተሓዋወስ፣ እዋ፣ ድሕሪ እዚኣ ሕጂ እሞ ተጽልለላ ዋላ ሓንቲ ትኸውና? እዋ፣ ዋላ ሓንቲ በዚ ጌርካ ኸኣ ክስታይ ትገብረላ። ሽፈን እዩ። ሽፍና ከምዚ ጌርካ እውን ጽቡቕ እዩ። ኣይገበርናላን እምበር ጽላል ኣብዚ እውን ዘይቲ ትቕይረላ። እዚኣ ኣበይ ትኸውን? እዚ ሕዚ ቦታ እዩ፣ ኩልኩል ቦታ እዩ ዝጸናሕናዮ። ካብዛ ሩባ ኒነው ግን መዋዕለን እዩ። ካብዚ ንላዕሊ መውዓሊ እየን። ገና ሳዕሪ እውን ኣሎ። ካብ ሩባ ስግር ክረምቲ ጽቡቕ ስለ ዝኸረመ ሳዕሪ ኩሉ እዩ ዘሎ ኣብዚ እዋን እዚ። መትከሪ እውን ጽቡቕ ኣሎ፣ ንሀለ ጸጊበን ኢና ንሪኦም ዘለና። ኣዝዩ ደስ ዝብለካ ብሓቂ። ናይ ደግራ እየን እዚ። ናይ ደግራ እየን እዚ። ናይ ኣኹርድ ከ መጻረቢ እዚ? በዚ ጫፍ ታሕታይ መጻረቢ። ጫፍ ኣብቲ ናቶም ዶብ ማለት እዩ። ጽቡቕ፣ ጽቡቕ፣ ጽቡቕ። ኣዝዩ ደስ ዘብል እዩ። ዓደይዮ፣ ዓደይዮ፣ ውሩይ ማነይ፣ ቤተይዮ፣ ገዛይዮ፣ ውሩይ ማነይ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይነዮ ዓደይነዮ ውነይ ማነየ ቤተይነዮ ገዛይነዮ ውነይ ማነየ። ፍቱዋት ተኸታተልቲ፣ ኩሉ ከም ትሪእዎ ዝወዓልኩም ደኺምና፣ ቁሩብ ደኺምና። ሕጂ ካልእ መግቢ ኸኣ ኣይረኣየካን እዩ ኣብዚ ከባቢ። በታ ዘላ ረእይዋ እሞ ገይሮም ዘምጹለይ ኮሚደረ፣ ጉዕ፣ ሽጉርቲ ገይሮም፣ ኣቾቶ ገይሮም፣ ሃንዛ ቀሪቦም፣ ሃንዛ ኸኣ ረእይዎ፣ ሃንዛ ቀሪቦም ዝዕንጉሉኻ ሕብረተሰብ ብዘይ ቀልዓለም ክብርን ምስጋና ንኹኖም። ደስታ፣ እንታይ ደኣ ተሰኪፍኩም ደኣ? እዋ፣ ብዝኾነ እዚ እኮ ኣይኮነን ዝግብኣኩም። ተዳሊና ስለ ዘይጸናሕና፣ ኣጋጣሚ ብሃንደበት ስለ ዝመጻኹምና እምበር፣ እዚ ኣይኮነን ንዓኹም ዝግብኣኩም ነይሩ። እንተኾነ ግን፣ እቲ ዘለና እዚ ጸኒሕና፣ እቲ ዘለና በረኻ ስለ ዝኾነ፣ ኣብዚ ኸኣኒ ኩሉ ከም ዓዲ ወይ ከኣ ከም ከተማ፣ ከምቲ ኣስመራ ኣይትርኣይዎ። ኩሉ እኹል፣ እኹል፣ እኹል። ኣነ እውን ከምዚ እየ ዝፈቱ፣ ሓቂ ትሓይሽ ኮሚደረ ቀቅርዲትካ። ሕጂ ብዝኾነ ንሕና ከኣኒ ኣጋጣሚ እዚ ሰዓት እዚ መጺኹምና፣ እዚ ቂና ኣውደ ዓመት ኮይኑ ኸኣ ካብዚ ስድራ ከይዶም ዝኾነ ዘይብልና እዚ ካብ ዓዲ ዝመጸ እዩ ጸኒሕኩም እምበር፣ ኣብዚ ኩሉ ብዝኾነ ሰብ ብዓቕሙ ብዘለዎ እዩ ዝቕበለካ። ጽቡቕ ኣይጸንሓኩምን። ጽቡቕ፣ ጽቡቕ። ካብዚ ንላዕሊ እኹል እዩ። በረኻ መጺኹም ንስኻትኩም እኹል እዩ። መዓር ክንቅርበልኩም፣ ገዓት ክንግዕተልኩም፣ ኩሉ፣ ኩሉ፣ ክቕረበኩም፣ ኩሉ፣ ጸባ፣ ኩሉ፣ ኩሉ። ርግኦ፣ ኩሉ ይግብኣና ነይሩ። እንተኾነ ግን ደሓን ንሕና እንዲና ኣብታ መደብኩም ኣብ በረኻ እንዲና መጺእናኩም፣ ንዓና ክሕሸና ኢልና ነታ ስራሕ ኢልና እምበር፣ ዓዲ እንድሕር ኣቲኻ፣ ገዛ እንድሕር ኣቲኻ፣ ኣብዚ ከባቢ እንታይ ይቕረበልካ፣ እንታይ ትረክብ፣ ንምግማቱ እውን ዘጸግም ኣይኮን። ምኽንያቱ ኩሉ ዝጎቦ ቆፎ ንህቢ ዘለዎ፣ ኩሉ እዘን ከብቲ ዝረኣናየን ምሸት ምስ ኣተዋ ዝሕለባ፣ ሳዕሪ ብልዕ ውዒለን፣ ጸባ ርግኦን ኣጅቦን ኩሉ ጠስሚ ዘፍርያ ምዃነን ዝከሓድ ነገር ኣይኮነን። ግን ሕጂ እኹል እዩ፣ እዚ ተቐሪቡ ዘሎ ንዓይ እኹል እዩ። እዚ እውን ጽቡቕ እዩ ኣዝዩ። ሕጂ ናብዛ መግበይ ምእንታን ክኣቱ፣ ባርኸለይ ኢኻ። እሺ። ንብላዕ በል፣ እንዲያሞ፣ እንዲያሞ፣ ብሓንሳእ ኢና ንበልዕ ሕጂ። እንዲያሞ። ኧረ ኣይበል፣ ኣነ እኮ ሕጂ እየ በሊዐ። እንዲያሞ ደኣ፣ እንዲያሞ። እቱዋ ተኸታተልቲ። ሙሉእ መዓልቲ ክበልዕ ውዒሉ መቸም ትብሉ እንዶ ትኾኑ። ኣይ፣ በለስ እየ በሊዐ ብዙሕ። ኮሚደረ እውን ቁሩብ ጉዕምጭ ጉዕምጭ ኣቢልና ኢና። ሕጂ ግን እዚ እንታይ ይበሃል ሕጂ? ጣዕሞት ምሸት ከኣ ኣለኒ። ድራር ኣይተርፍን እንድዩ። እዚ ሸውሃት መኽፈቲ እዩ። ጥዑም። ጥዑም ይሃብኩም። ጥዑም። እዛ ኣብ ካልእ ቤት መግቢ ኣዚዝካ ኢኻ፣ ሰልዲ ከፊልካ ኢኻ ትበልዓ። ኣብዚ ግን ብነጻ ሓድሽ ጉዕ፣ ሓድሽ ኮሚደረ፣ ሓድሽ ሽጉርቲ፣ ከምቲ ዓንተወይ ዝበልክዎ፣ ትሕዝትኡ ኩሉ ሓድሽ ኣቃሚሞም፣ ሕጂ ኣብዚኣ ሕርድ ሕርድ ኣቢሎም፣ ምትር ምትር ኣቢሎም እዮም ቀሪቦምለይ። ብጣዕሚ ጥዑም። ንቐደም ከኣ ንብል ኣለና። መቸም ኩሉ ግዜ ኣነ ዘዳለዋ ንእሽተይ ከምዚኣ መደባት ክቐርብ ከለኹ የቕንኣኩም ኩሉ ከም ዘለኹ ርዳእኒ። ግን፣ ንቐደም ንብል ኣለና። በዚ ኸኣ በለስ ከኣ ኣምጺእለይ ረእዩ። ክንደይ በለስ ኣለዋ ክንቆጽረን ኢና። 10 ከባቢ ድየን ትሽዓተ ከባቢ በለስ ዘለዋ ገላዕታ ኣምጺእለይ ማለት እዩ። ከም ገጸ በረኸት ኣዝየ ደመስግን፣ ኣዝየ ደመስግን ብሓቂ። ናይ ብሓቂ እዚ ኣይኮነን ዝግብኣኩም ነይሩ። እዚ ኩሉ ጥዑም፣ ጥዑም፣ ጥዑም። ዓቐበትን ጥዑም። እሾኽን ገረብን እቲ ዘሎ ትሕዝቶ ናይ ከባቢናን ናይ ሕብረተሰብናን ምስቲ ግዜ ዝኸይድ ምቕራብካ እውን ብዘይቀልዓለም፣ ብጣዕሚ እየ ዘመስግነካን ዘድንቐካን። ዕድመን ጥዕናን ሃበልና። ተኸታተልቲ መደብና፣ ኣብ መንጎ መኣዲ ደኣ ኣይዝረብን፣ ቁሩብ ወግዒ ነባላሹ ኮይኑ ህሉ እምበር፣ መደብና ናብ ምውዳእና ገጽና ኢና ንዛዝም ኢና ዘለና። ካብዚኣ፣ ካብ እዛ መንጎ ደግራን ኣኽሩርን ዘላ ዓቴላይ ትበሃል ቦታ ኢና በጺሕና፣ ካብኣ ኢና እውን ክንምለስ። ምኽንያቱ፣ እቲ ግዜ እውን ስለ ዘይኣክል፣ ካብዚ ንምንታይ፣ ኣንታ ቁሩብ ስቲ ክበል፣ ኣበይ እያ ደላ ገዛና፣ ኣበይ እያ ደላ፣ ምሳይ እያ ዘላ ዓድና ትብሉ ትኾኑ ኢኹም። ኣብ ካልእ ግዜ ዝተፈላለየ መደባት፣ እዚ ኣብዚ ዓዲ ዘሎ ጸጋታት ጠቒስካ እውን ዝውዳእ ስለ ዘይኮነ፣ ንዕኡ በብግዚኡ ኣኽሩር፣ ሔቦ፣ ዓዲ ፍኝዕ፣ ዓዲ ቆንጺ፣ ምዔላ፣ እዚ ብምሉእ ከባቢታት ዘሎ፣ ዘይረገጽናዮ ከባቢታት ንጠቕሶ እውን ስለ ዘለና፣ ዓዲ መዓረ ጠስሚ እዩ፣ ዓዲ ሽሻይ ተቐባሊ ጋሻ እዩ። ንዕኡ መደብ ጌርና ከነቕርቦ ክንፍትን ኢና። ኣብ ካልእ ግዜ ብሰላም ኣራኽበና። ኣኣብ ዘለኹሞ ሰላምን ጥዕናን ነቕርቦ ዘለና መደባት ትሕጎስሉ ክትኮኑ ተስፋ ንገብር። ዝኾነ ጎደሎታት ሃጓፋት ክህልወና ክእል እዩ፣ ጌጋታት ክህልወና ክእል እዩ። ንዕኡ እንዳኣረምኩም፣ ንዕኡ እንዳገናሕኩም፣ ብዘይ ናትኩም ርእይቶን ምትብባዕን ክንቅጽል ኣይንኽእልን ኢና እሞ፣ ህድሞና ነባሪት ላይክ፣ ሼር፣ ሳብስክራይብ፣ ኮመንት ጸሓፉ ትብል ኣላ። ዝወድሓንኩም ሰናይ ቅነ።